جزينا مال نقحتنا يبر حمقنا خيسعر إهن بلا بلوت مستي فقر نتاتح نغيب مع داين قاعد لبون سترر زكوني لن قرقو حك خونيو نبر يا نبر سقومي بسبب ريخو وين تعاشو تاريخ مالي نفتاتشو عم فتنا مأزن بحلوف كي تتباتبنا حسابنا ترنع نبهال كحشنا مساقينا نتحقيقاس سرت بالي مللينا حيلي صار فقري عاد ما سحبت حلف نكرفنيو يريد راو مالت بقفل نمني بلبي لساني خبط حينا تفر وتغني حدا نديو هرمت لبنا عندي يا مزمور كنيتنا وكان هايمانوت زينبل تشعت بحنت معدنا وعز حلو كعزنا سلعات جقننا تسنقنا سلوم تتنحن كمنا سرت اللاوي بحلنا بسم سمعتي محلانا رأخ تقبر عسرنا حزو نبرار ينتصر لو يحبوا عزو عين فناته بسيو خند ترقمو يريد راونت عين فناته بسيو ودا ترقمو يريد راونت سلام تخطاتلتنا نايز channel كما تخونو صبوك تكونو ناي وترو تمنيتنا يولومون كم وترو نخلو ميديا فتشنا وربيرنا أقداس النزلوهم أرستات حزنا لكم متسينا لنا لومي مچم أتيك عندي أتوقع نايز ميديا زلو ميديا نعلم نزي وعلى أفريقيا ناي تشاينا نيو جن نصبغ نجرا يكونن معربا ميديا كومبليت على توصيل كبي جميل زلو الأما نايز channel ناتي دما كابجن دحر قد محجون كومينيرو نتي معربا ميديا قمتيلو زنقرو زلو بتخكلينا ملكع كنن بابا كنفتن نك حجزنا هنجبرينا سلازي إذا عبي فتصامي تشاينا دما نتصور زخانة متكلاوا كايدا مس أفريقيا حجون كرامو نتصور يروح جدما أنا تصيرهم عصرت نتبتات زلو تخكلينا أكايدا جليس أمالو بريزنت ناي كينيا أبتقول دايتي أبت مدرخ تزاربو صبغ تزاربا كفالنا تاكن رينا أكاب قتيلنا دما إتكونتات كميليو خيط كم زلو كالوت حيلتات أوروبا دما كامنتاي تبغيسهم نزنا أفريقيا تشاليوم مهم زلو هذا قد داسك قد داي كريكمي so what's going on زي هذا عبي أرستي خون مجمريا جن اسك تشاينا بتي قدمي قدم زلو كونتات كنجمرينا انتاي زبل زلو تم هنداويان ولا بغنيهم كحريرهم زلو اسكن اسمعهم بهندني جمر Leaders are in China. They've been there for 3 days now for the China-Africa Summit. Beijing is hosting it. It's their biggest diplomatic event since the pandemic. Also very significant for Chinese diplomacy and economy. You see, China's Africa strategy is, or has been under scrutiny. Xi Jinping is trying to turn things around, and today he made some big promises. In the next 3 years, the Chinese government is willing to provide 360 billion yuan of financial support. 3600亿元。 51 billion. هنداويان of course بفلاي تميديا أنا هندي CIA يدو يتيلو خمسة لا فلوتيو أبز حلفة كندي تلتسلس إجزاء فيديو مسيال كونيرا عبيت سكولاراتنا أمريكا أبزو وانز أمريكا بليونات جنزب ميديا بزعبا تشاينا ألوتان خزاربو إنفستيجيرو خمسة له 8 بليون دولار أب كل ميديا إنفستيجيرو خمسة له ألوتا بزعبا تشاينا زخونة تشاينا تقبل زلا بالوتا قلتو كل تساقمنا بتشاينا تقول وهي تبعي زلا هذا كبعتهم دمازن هندنا هندي ميديايو سلمتاي هندي أمريكان هندي تتكيما نين تشاينا نمدخام هندي كتكاميات فتن زلا داويان of course مرحنات منغو يزخي زلو كساب جنوس ورزخوني ناب أمريكا وناي ودغنا له ولا كنا أمريكا زبل انتلو ناب راشا زلو زمدنا قتلاي كالن تشاينا جنستيل أبصبغ يلون سلازي everything تشاينا تقبرو أنت أريم كزار بزفتنو أجي كمر أناتو everything أبزجي أزيد صبغ متكلاو زربه زربه بريزنت ناي تشاينا قال كابو أزي حماغن نتشاينا نبعلا أبشجر سلازلا
مواز شجري خجبرز فتنزلوا هذا ميديا جنا يكون مغول كريكمي مجمريا جن أزي ولا بزون رأيه قرب بخلت تمن قد كريكمي دهرين أبتنا نعمل لسنا. Economic giant, and you have the other as a continent that's seeking development. The term community of shared future is a sort of catch-all phrase that has been one of the signatures of Xi Jinping's foreign policy over the last many years. And it's simply intended, I think, to እንታይ ስለ ዝበለ እዩ እዚ ኣሉታዊ ዜና ኣብቲ ናይ ኣሜሪካ እንተኸይድካ ካላርስቲ እዩ ቀዳማይ ነገር ጠቕላላ ብዛዕባ ተዛረቡ እዮም ተባሂሎም ዘለዉ ንእሽተይ ናይ 2 ደቂቃ 3 ደቂቃ ካፍሪ እዮም ዝገብርዎ ንሱ ድማ ንኣፍሪካ ናብ ጉድጓድ ይእትዎ ኣለዉ ሽግር ይእትዎ ኣለዉ ከምዚ ይገብርዎ ኣለዉ እዮም ዝብል ዘለዉ ስለምንታይ ከምኡ ይብሉ ኣለዉ ፕሬዚደንት ናይ ቻይና ዝበሎ ንጹር ብፍላይ እተን 10 ነጥብታት ምስ ኣፍሪካ ክሰርሐን ዝደሊ ነተን 10 ነጥብታት ተኸቲሉ ድማ ኣይ ቲንክ ናይ ኬንያ ፕሬዚደንት ልክዕ ንዑ ኣፍሪካ ብኸመይ ክትወስፈሉ ከም ትኽእል ትዛረብ እዩ قدم قرق إننا متعاونا نزخلو أجرجر زتوام زلوا نبي أوروبا سكان ملس. Germany, it's a byword for car manufacturing, but today Volkswagen has issued a warning that has people wondering whether it has reached the end of the road as an industrial powerhouse. At a special meeting of the workforce at its headquarters, VW executives told employees that the company may have to close factories in Germany if it's to survive a huge slump in car sales. The competition from Chinese cars. German عند حقوقنا أوروبايو سمعكم الله ما بزخونه يخون. بزي جرمن أوروبا حبر زبال يلن يوم زبلو. European Union زبال without German it's a broken thing. It's a thing actually. It's not a thing. مالسي ترجم يبلون يوم زبلو. أوروبا زي أوروبا حبرت يوجد لما لزبال جرمن كسب زلات رأي. كله كل قطباتنا هي أوروبا حبرت ترجم زلهم قطباتها يكونون. فرنسا أمزبز استمر كسبر industrial ويكا فولي عينت قطبات يبلون فرنسا. It's very clear. The moment in Africa ربحتات ما يتعلق كنرجعنا فرنسا. I mean, إسكا فرنساوي كامباني توفريا زي اللاب جزاهم تتقبلون نبرات نجاروني. Of course, the كنسيون تحرقين كميك اب كتب لها لوريال قال ملي أنا فاشن كذا وانتدو نقول كتب تخليها فاين. جاب لهم أنا يبلكم يلا لكن really مسرت هواي أقدر أسنو زلون نبرات دار جايب لهم. أفتي industrial competitiveness ناي technology خو نقول ملي يلا ونابو. أبزنا فاشن قال ملي كن still they have significant contribution أو رفعته. نانا توم هابس بقي. But فاشن كالوت كايمة ولا أبزوانا زي. Okay. ኣብ ጀርመን ክትከይድ ከለኻ እቲ ኢንዳስትሪያል ባክቦን ናይ ዩሮፒያን ዩኒዮን ጀርመን እዩ ናይ ጀርመን ቁጠባ ዓንዲ ሕቆና ትኾንታይ እዩ እቲ ካር ኢንዱስትሪ ኣውቶሞቲቭ እቲ ናይ መኪና ስፔር ፓርትናት ናይ ዝተፈላለየ ሓደ ዓብዪ ኢንዱስትሪ ዘለዎ እቲ ዝዓበየ ካብቶም ካምፓኒታት ድማ ፎልክስቫገን እዩ ዝበሃል ነይሩ ፓቨ ንሱ ድማ እንታይ ኣጋጢሞሎ ኣብ መንጎ ሰራሕተኛታትን ኣብ መንጎ ካምፓኒን ኣብ መንጎ መንግስትን ተፈጢሩ ዘሎ ፀገም ረኣዩ ሕጂ car makers and a failure to innovate in electric car technology has left them chasing the pack. So, what does that mean for Made in Germany? I will be speaking to a top German economist in just a moment, but first this. So, መጀመርያ ናይ ፋውቬ ናይዛ ካምፓኒ እዚኣ ውድቀት ወይ እውን ሽግር ሓደ ነቲ ሜድ ኢን ጀርመኒ ዝብል ቀዳማይ ክትንክፎ ዝኽእል ጉዳይ እዩ ምክንያቱ ሜድ ኢን ጀርመኒ ክህሉ ድያ ኣይክህሉን እዮም ዝብሉ ዘሎ ናይ ጀርመን ሚድያ እዩ ናይ ካልኦት ሃገራት ወይ ናይ ቻይና ወይ ናይ ራሽያ ፕሮፓጋንዳ ከይመስለኩም ነው ናይ ጀርመን ሚድያ እዩ ጅስምዕዎ report on the day a German car manufacturing giant told its workers there's trouble ahead. Frustration and anger marked the start of the meeting. Volkswagen management laid out its plans to scrap a job security agreement the company has had with its workers for 30 years. The mood was very divided. There's a large division between the Works Council and the board. I've never seen it this bad. Whenever the Works Council speaks, they cheer, and when the board speaks, there's booing. So, አሞንጎቲ ናይ ሰራሕተኛታት ቦርድ ወይ ከዓ ማሕበርን አሞንጎቲ ቦርድ ናይቲ ካምፓኒን ዓበ ፍልልይ ኣጋጢሙሎ ናይቲ ነዊሕ ዓመታት ሰራሕተኛታት ናይ ጀርመን ናይዚ ካምፓኒ እዚ ውሕስነት ኣለዎም ዝበሃሉ ዝነበሩ ከምኡ ዝበሃል የለን ክንሰጎጊና ምክንያቱ ቀሊል ሽግር ኣይኮነን ኣጋጢሞም ዘሎ ፅንሂል ክሰምዖ ኢኹም ናይዛ መኪና ፀገም ጥራይ ኣይኮነን እቲ ፀገም ናቶም ክንምንታይ ኣብ ኤውሮፓ ዘለኻ እዚ ሓበሬታ እዚ ይንገረካ ኣሎ ክትጥቀመሉ እየ ዝነገር ንምፍርራሕ ኣይኮነን ምፍርራሕ ካልእ ዓይነት እዩ እዚ ጉዳይ እዚ ግን a serious issue ስምዓዮ People express themselves very clearly. They have fears about the future. The Works Council had some strong words to express what exactly the fears of the workers are. There are people here who are worried about being fired. እቶም ሰራሕተኛታት ብዙሕ ስግኣትን ፍርህን ከም ዘለዎም ኣብዘን ካምፓኒታት እዚአን ዝሰርሕ ተቐደም ክብሪ ዘለዎ ስራሕ ብሉፅ ዝኾነ ስራሕ እዩ ዝቁፀር ነይሩ ፋውቬ ድዩ BMW ድዩ መርሴዲስ ድዩ ኣብዚኣቶም ምስራሕ ማለት ኣብ ጀርመን ተን ዝበለፀ ካምፓኒታት ናይ ኤውሮፓ እየ ዝብለኩም ዘለዎ ናይ ኤውሮፓ መንፀባረቂ ካምፓኒታት እየን ነይረን ክብሪ ናይ ኤውሮፓ እዩ ነይሩ ሎሚ እዘን ካምፓኒታት እዚኣተን ተን ዝበለፀ ዝበሃላ ዝነበራ ንሳተን እየን ዝኸስራ ዘለዋ ኤውሮፓ ኣብ ኩሉ ሉዝ ገይሮም እዮም ሓቂ ንምዝራብ ቴክኖሎጂ ገዲፍዎም ከይድ እዩ ወላ ሓንቲ ናይ ቴክኖሎጂ ካምፓኒ የብሎምን
technologies another thing ሓሊፍዎም እዩ እቲ ዝበለፀ ገንዘብ ዝግበረሉ ዘሎ ንመጻኢ ፖቴንሻል ዘሎ ቢዝነስ ከሲሮም የምሱ ሕጂ ድማ እታ ዝፈልጥዋ ዝነበሩ ካር ኢንዱስትሪ ንሳ ድማ ትኸዶም ኣላ ካልእ እንታይ ሒዞም ክተርፊዮም ኬሚካል ኢንዱስትሪ ናይ ጀርመን ካብ ናይ መኪና ዝገደደ ተቐቲሉ ኣሎ ስለዚ እቲ ማኒፋክቸሪንግ ወይ ናይ ፋብሪካታት ዝነበሮም ዓንዲ ሕቆ ቃስ ብቃስ የልምስዎ ኣሎ ብሰንኪ ሕማቅ ፖሊሲ ነበር The job guarantee was supposed to run until 2029. The leader of the VW Workers' Council says they're now getting ready for a fight. It's not just a matter of holding on to locations, whatever the cost, and then realizing in the next few years that this will catch up with us again. But we must also ensure that our company is profitable. And it has always been the case in the past that labor costs in Germany are higher than in any other country that we produce. زربا سمعكم هذا تاني مودة تزالات رايت تردياتكم ده عجب زعباي ربا زلكم سئلي تغيريو أبي روبا سب صبغ دموزالو جرمن كمز دموزالو أب سويدن كمز دموزالو أب فرنسا كمز دموزالو ويون أب سويس وين كمز دموزالو كده بالكلنا سلامتاي كمزالو تسرحتنيا بلوز كواليتي ويون نكيلات بك عسل زالو نو سيستم يوم كومي لوم ارتفيشال يوم هنيس أمانيرم لو مجن هذا سرحتنيا نا جرمن كجبر زغل نتسرحناتو كابوز زبلت بتا دموزنا هذا سرحتنيا بجرمن زالو أب تشاينا شدشت ويا حمش قط قصر تخل بيبي تعال 4 قط قصر تخل صراحة نياتات ناي تشاينا ومقم ناي جرمنا يكونون معبالو كوي فلتون يم قال قتل تغلقها who are you to say that ناي أبل CEOs بلا سمعوا about China and let me at least give you my opinion إذا تري وزن لهم تيم كوك بحال نايزي أبل تكنولوجيز بحال ناي أبل ناي تليفون دي ناي آيفون ديو آي ووش دي ولا تي ماك كمبيوترز CEO ناتومي حدش ونا يكونن تابكل تشان دحرموت ناي سيف جوبز تشان أسر تختنا بيلك ساب حجي عبسي يوني عالمناي سو انتي زبل زلو هذا عبي مرداتا ناي تشاينا جيجا سئل لنا بزم عرباو عالم يبلالو درجة مبسحتو عالم انتي مالتيو سلام انتي أبل تزبزح نبرتناتو ويو تزبلت نبرتناتو أب تشاينا كم دسرحو حجي سمعو انتي كم زبل زيد مانتي ناي جرمن كتبع ناي أوروبا كتبع عنده حقوق صبرو زخل زبهال زلو There's a confusion about China, and let me at least give you my opinion. The popular conception is that companies come to China because of low labor cost. I'm not sure what part of China they go to. سمعوا بس عبا تشاينا هذا عبي جيجا برداتا اللي يبلالو انتي زبل برداتا يسغي سبات ناب تشاينا كامبانيتات ناب تشاينا زخدوسي حسور قلبات سلا زلوهم ويون بحسور بزح سرحتنيا خدقوصر سلا تخل زبل اتحساس بالي لهم انا يردانني ابيناي كفالنا تشاينا كيدهم كم يرغبوا كم يغاطمهم كم زلو تشاينا كبر عداغا يزب زلو جسموا تشاينا حسور هيكون نابزوان زي حسور تزي كوين دامو تم سرحتنياتات كامبانيتات سلامتاي سرحتنياتات تشاينا يسدلو ويون كامبانيتاتهم سلامتاي تشاينا فابريكاتات يخفتلو ندحرس حسور داي كويني خاطب of course ندحر حسور داي كويني تشاينا سناب تشاينا سلامتاي خدو سمعوا هذا دبلت كامباني على ناس مرة But the truth is China stopped being the low labor cost country many years ago. The reason is because of the skill, the quantity of skill in one location and the type of skill it is. Like the products we do require really advanced tooling and the precision that you have to have in tooling and working with the materials that we do are state of the art. And the tooling skill is very deep here. You know, in the سمعوا دايب لالو تشاينا نحنا نشرح نبرت حدا كابت بلوتيو أزيد إنك غزليو ركعتنا هي أمور زليو ويون بقى سرعتني هذا يوم زلينا ترى سرعتني هذا يكون سي سكيل زلهم بقى زلهم كل زلهم سرعتني هذا يوم زلينا مغنيات تنبرتنا هذا ركع سلوز خوني زبلال إذا عينت كلا تزيد ما أبكال على كتر بيت خلنيها أب تشاينا خيب لالو مقعد بزلوا بزح بزلوا كم زلها كتر بتخ exactly زي أبنتي زارب زلاك تايجلز أني أبزي engineering كمو ناي computer science كم دمال على خلو تابزو وزاي بزعبا manufacturing يدي زارب زلو الفابريكاتات كنتك عملوا تخل عينت بقعدنا يسبات بزخا إذا تكباريد نبلو سرح مالتيو بتكباريد بvocational training زمرقو سبات بناي مويا سرح كمرقو زغول سبات لذي نتعيفون كميجر كتقطات ما بتنكا خيك كلا لذي ناي مويا وقت بقى زلو سب ببزح كتروح بلو تخل أجزم هو سلامتاي كم خمس بزلو أبزيك رقم لكم here. You know, in the US, you could have a meeting of tooling engineers, and I'm not sure we could fill the room. In China, you could fill multiple football fields. It's that vocational expertise is very deep, very, very deep here. There's a confusion. The products we do. تايلو
تي vocational engineering ويون كمز tooling engineering بزعباتي نبرت بركة كسرح زغول انجنيرات أب أمريكا نابنت أمريكا ويزي أب أمريكا كمان عين سبات دليخة I don't know هذا جزء حد كفلك كتملئ تقول ده يتقلن كمان حنتروم كتملئ تقول ده يتقلن يلو أب تشاينا خي كندي ستاديوم كتملئ تقل بهم زي عينات كله زلون سباتي زلوا بزقة كلاتهم نا أمريكا كي لا تزبلوهم CEOs كم زبلو أب تشاينا التيد بقعتنا engineering دي بقعتنا computer scientist دي تكنولوجي بقعة زلهم سبات بفزع يوم زرقة بزلوا سلامتاي اتمنجستي رئيس لزنبرو نتي تكنولوجي كعبلا تقين مجمريا من سياتو بتي زماتو زالو تكنولوجي كمورام كم زلوا أكندي art and science إنكم مهارو أجرجرو كبلوج زيوم زحلفوا موسيقى أنجلا ملنز مهارو نتي core science بعال أب science أب engineering أب تكنولوجي زاتو كرت مرت سلز مهارو بفزع نعوز فريس سلز رخبه بوز تمرق من سيات كاسل زلو نت تكنولوجي اب صراحتنيات كوينو اب كامبانيات يوم مستمهروا لومي اتنزبلص كامبانيات عالم كم معلتنا معلتي ناي تشاينا اتزبلص يونيفرسيتي عالم بما كم معلتنا معلتي ناي تشاينا نخوني دمت زلو اذا مسكرنت زي كاب ناي كاب تيم كوك ناي سي اي او ناي ابل كمبيوترز ويكا ابل تكنولوجيست مزي زي اب تشاينا زلو بقعت عليه كم زي كنا جن ملس اوروبا انت اجاب كم زي كناتات اوروبا نسمع دهرينا بتشاينا ملسينا als in anderen Ländern, wo wir auch produzieren. Das ist ja nichts Neues. The automotive sector is the most important economic engine here in Germany. That's the message of Works Council head Daniela Cavallo at the meeting today. She says that if Volkswagen begins cutting back jobs, entire communities will feel it. CEO Oliver Blume has defended the move, explaining that new competitors in Europe and a challenging economic environment are putting pressure on the company's finances. እዚ ጉዳይ እዚ ሓደ መዓልቲ ንኤውሮጳ መፅኡ ክሃርሞ ምዃኑ ፍሉጥ እዩ ነይሩ እቲ ደሞዝ ልዕሊ ካልኦት ዓለማት ልዕሊ ካብ ናይ ኣሜሪካ ንላዕሊ ካብ ናይ ቻይና ንላዕሊ ካብ ናይ ኤስያ ካብ ናይ ኣፍሪቃ ንላዕሊ ደሞዝ እዮም ዝኽፈሉ ዘለዉ ስለምንታይ ይኽፈሉ እንድሕር ኢልካ ልዕሊ ካልኦት ብቁዓት ስለ ዝኾኑ ልዕሊ ካልኦት ኣፍረይቲ ስለ ዝኾኑ ይኮኑ ኖ ኣፍረይቲ ይኮኑ ኤውሮጳውያን ዕረፍቲ ክወስዱ ቫኬሽን ክወስዱ ገለ እዮም ዝደልዩ እቶም ካምፓኒታት ቀደም ኣብ በዓል ቻይና ብሕሱር ናሸጡ ኣብ ኤስያ ብሕሱር ናሸጡ መዓት መክሰብ ስለ ዘምፅኡ ዝነበሩ ነቲ መክሰብ ኣብ ኤውሮጳ ከምዚ እናኸፈሉ ይኸዱ ነይሮም not anymore እቲ ጌም ተወዲዩ ሕጂ ደሞዝ ናይ ኤውሮጳ ትሕቲ ናይ ካልኦት ክኸውን ዝኾነሉ ግዜ ሕጂ ይመፅእ ዘሎ ስለምንታይ ተን ካምፓኒታት እንድሕሪ ኣብዚ ዘይዋፅኦም ኮይኑ እቲ ፋብሪካ ካብዚ ዓፅየ ናበይ ክኸደ ናብ ቻይና ክኸደ ናብ ህንዲ ክኸደ ናብ ኢንዶኔዝያ ክኸደ ሓደ ዕዳጋ ዝዓብያዊ ዘሎ ካልኣይ ድማ ንሓደ ፕሮዳክት ንሓደ ንብረት بكلت سرعتنيات ويك 10 سرعتنيات دليو خان تقينهم نزوم 10 سرعتنيات 30 وي 15 زليكات تقينا بأوروبا ب 10 كندوم سرعتنيات اب اندونيسيا خد كوتر تخل تقينكا هذا كوربوريشن هذا بيزنس نقد نعي كحسب دا قبري ابزغمت اوف كورس منغس سلو زغدو غلغل خت تخلي غبت دي اند اوف ذا داي تقداي ناي غزي حتى اكوليبريم قد يخمت كامبانيات ابزواصهم كوديوم ኤውሮጳ ድማ እዚ ኣርቲፊሻል ናይ ደሞዝ ላዕሊ ዘሎ ማዕረቶም ካልኦት ከከም ኣፍራይነቶም ሓደ እዚ ናይ 8 ሰዓት 9 ሰዓት ዝበሃል እዚ ምስ ግዜ ክቕየር ምዃኑ ሰብ ነዊሕ ከም ካልኦት ሃገራት ክሰርሕ ከም ዝኾነ ዝርዳእና ናይ ስለምንታይ ኤውሮጳ ተወዳዳሪ ክከውን ኣለዋ ደን ካምፓኒታት ተወዳደርትን ክዕወታን ክኽእል ኣለዋ ከመይ ገይረን እየን ክዕወታ ዋጋ ናተን ደሞዘንን ገለመለን ላዕሊ ኣብ ዕዳጋ ድማ ከምቲ ዝለዘይ ዕወታት ኮይነን ክዕወታ ይክእላን እየን ስለዚ እቲ ናይ ሰራሕተኛ ኮንዲሽንስ ኣብ ኤውሮጳ እናኸፈ ክኸይድ እዩ እዚ ኸዓ كم سرحتنيا صبغ متاعي كله كبير كم زخوني زرير. Volkswagen's share price has fallen by nearly a third in 5 years, increasing pressure on Blume to cut costs. With cheaper Chinese brands already eating into VW's market share, some say a strategic rethink is required. So they are losing sales. They are flat out losing sales, and even for the electric cars they are producing in China, there is a very, very hot price competition going on. Let's call it a price war. So Volkswagen needs to adjust on pricing here as well. That means losing money. Workers here worry that a line has እዞም ኩሎም ሰራሕተኛታት ብዛዕባ መፅኦም ዓብይ ስግኣት ተፈጢሩሎም ኣሎ ስለዚ ንዓታቶም ኣልዮም ድዮም ኣብ ካልእ ክኸዱ ክንደይ ክፋል ናይቲ ሰራሕተኛ ባይ ደ ወይ ብዛዕባ ፎልክስቫገን ክዝረብ ከሎ ዳርጋተን ካልኦት ካምፓኒታት ተመሳሳሊ ዕጫ እዩ ዝፅበየን ዘሎ ካብኡ ናብኡ ግን እዚኣ ተቐዳመይቲ ግዳይ ኮይና ደላ መዓት ሰራሕተኛ ዘለዋ ካምፓንያ is going to be a nightmare ምክንያቱ እቲ ንሳ ትዋስኣሉ ዝነበረት ዕዳጋ ካብ ናታ ኣዝየን ዝበቃ ዝበልፃ መኻይድ ናይ ቻይና ንዑ ብሒተን ወጥራ ደይኮነሲ እዛ
ዛ ካምፓኒ እዚኣ ትናታ ፕሮዳክት ምስቲ ናይ ቻይና ወላ ዋጋ ኣጉዲላውን ክወዳደር ኣይክእልኒ ዘሎ ምክንያቱ እቲያተን ኤሌክትሪክ ካርሲን ሓንሳብ ምስ ገዛኻየን ኤሌክትሪክ ቻርጅ እናገበርካ ነዊሕ ክትጥቀመለን ትኽእል እዚ ግን ብጋዝን ብገለን እውን ልብኻ ስለ ዘጥፋልካ ስለዚ Germany is going to have a very difficult እዚ ከዓ ኣብ ርእሲ እንታይ እዚ ናይ ነዳዲ ፀገም ኣጋጢሞ እቲ ማኑፋክቸሪንግ automatically ከቢሩ ኣብ ዘለዎሉ ግዜ ኣብ ዕዳጋ ድማ ይሰዓሩ ምህላዎም ከቢድ ብድሆን ኤውሮፓ ከም ዝፅበ ዘሎ And I'd like to welcome Karsten Brzeski, ING's chief economist for Germany, for more on this story. Your thoughts on what is happening at VW? How damaging is this for the firm? Well, a lot is happening currently. It's a combination of what I call this global factors, but also homemade factors. We know already almost 10 years ago we had the diesel scandal. Then the company, as so many other German automotive companies, they missed the new trend automotives. I think initially they lost it even away. And then we have the big factor China. China used to be an extreme, or still is an extremely important export market for Volkswagen, but China has become able to actually produce cars themselves, same quality, lower prices. China is clearly run ahead when it comes to electric vehicles. And so German بكل is a loser the car industry ናይ ጀርመን ቀዳማይ ኣብነት ናቱ ድማ ትዛዕበየ ካምፓኒ ናቱ እዚ ፎልክስቫገን ግዳይ ኮይኑሎ እቲ ቁጠባ ድማ ተመሳሳሊ ምዃኑ ዝብል ዘሎ ነተን ካልኦት ካምፓኒታት እውን ብተደጋጋሚ ካብኡ ናብኡ ንግዚኡ ድሓን ኣለዋተን BMW ከምኡ እውን እቲ መርሴድስ ካብኡ ናብኡ ንግዚኡ ድሓን ክህሉ እቲ ኦዲ ዝበሃል ድሓን ክኸውን ይብላ ኣሎ ድሓን ዝበሃል ካየለን ምክንያቱ ወላ ኣብቲ ቶፕ ፐርፎርማንስ ብራንድስ ዝበሃላ ዘለወተን ናይ ቻይና ዳርጋ ብፍርቂ ዋጋ ወይ እውን ብ70 ሚታዊት ዋጋ ናይተን BMW ገለን ኩሉ እቲ ኳሊቲ ክትረኽቦ ትኽእል ኣብተን ካምፓኒታት ኣብተን መኻይን ናይ BMW ክትረኽቦ ትኽእል ብሕሱር ዋጋ ክትረኽቦ ካብኡ ዝበልፅ ቴክኖሎጂ ድማ ብፍላይ እተን መኻይን ናይ ቻይና ኣዝየን ኢንተሊጀንትን ስማርትን መኻይን እየን ምክንያቱ ቴክኖሎጂ ኣብ ውሽጡ ኢምቤድድ ገይሮሞ ሙሱ ሓዊሶም ስለ ዝሰርሕዎ ዘለዉ ጀርመን ድማ ኣብዚ ጉዳይ እዚ ደቂሳ ከላይ ሓሊፍዋ እታ ትሬን ገሊፋታ ከይዳ እዮም ዝብሉ ስለዚ እንታይ ክገብሩ እዮም ብኸመይ ክወፅእ ኩሉ እዩ ንጀርመን መፅይዋ ዘሎ ሓደጋ ኣብ ሓደ ግዜ ኩሉ ዓይነት ሓደጋ ዝበዝሑ ሰራሕተኛታት ናታ እቶም ቤቢ ቡመርስ ዝበሃሉ ዝነበሩ ጥሮታ ክወፅኦም ንዑ ክትክእ ዝኽእል መንእሰይ የብላ ሓደ ስትራክቸራል ፕሮብለም ዝበሃል እዚ ቀልጢፍካ ክትከፍቶ ዘይትኽእል ካልኣይ ሕሱር ፀዓት ካብ ራሽያ ዝመፅእ ዝነበረ ብሰንኪቲ ፖሊሲ ናቶም ከይዱ እሱ እውን የብሎምን that's a big problem ሳልሳይ ከም ዝሪኦ ዘለና እተን ንሳቶም ዝመርሕዎ ዝነበሩ ዓውዲ ኢንዱስትሪ ካልኦት ቀዲሞሞም ጥራይ ዘይኮኑሲ ኣብቲ ዕዳጋ ንሶም ዝሸጥዎ ዝነበሩ ተወዳደርቲ ይኮኑን ወላ ዋጋ ኣጉዲሎም እውን ክዕወቱ ከም ዘይክእሉ ዝንገር ዘሎ ስለዚ everywhere is a problem እዚ ከምዚ እናሃለዎ ከሎ ጀርመን ከንታይ ትእንግድ ዘላ ኣብዚ እዋን እዚ ነዚ ሽግር ክትፈትሕ ዶ ትፅበያ ኣበይ የለውን እኮ ኣብዚ እዋን እዚ ስምዕዎም እጅ እዚ Months ago, the U.S. government announced $250 million in new security assistance for Ukraine. This at an aid meeting in Germany's at its Ramstein air base, where Ukraine's President Volodymyr Zelensky made a rare appearance. It comes at a pivotal moment in the war against Russia. Ukraine recently began its first offensive operations while facing a significant threat back in its Donbas region. Well, moments ago, the U.S. government... So, እንታይና ንርኢ ዘለና ኣብዚ ኣብ ጀርመን ሓደ ዋዕላ ተገይሩ ንዩክሬን ክንደይ ገንዘብ ንህብ ይብል ኣለዉ ጀርመን ቁጠባኦም ይበላሸሎ ንብል ኣለና ንሳቶም ድማ ምስ ኣሜሪካ ተኣኪቦም ኣብ ጀርመን ኣብ በርሊን ወር ሳምዌር ተኣኪቦም ንዩክሬን ክንደይ ገንዘብ ክንሕግዝ እንታይ ክንገብር ትውግእ ብኸመይ ነቐፅሎ እንታይ ምሕጋዝ የድሊ ብዛዕባ ኩናት ይዛረብ ኣለዉ ኢትስ ቨሪ ቨሪ ሳድ ቁጠባ ናይ ጀርመን ይወድቕ ኣሎ ኢኮኖሚ ኮላፕስ ይገብር ኣሎ ይበሃል ንሳቶም ከንታይ ይገብሩ ኣለዉ በዓል ይፈልጥ ንሕና ጉዳይ ናይ ዩክሬን ናይ ዝዓጠና ኣብኡ ኢና ዝያዳ ተኪርና ከድና ይብሎ ስለዚ እዚ ድማ እቲ መንግስቲ እቲ ናቶ ኣስተዋፅኦ ኣዝዩ ዝሕዝን ብምዃኑ ብተደጋጋሚ ሕጂ ንመለስ ኣብቲ ናይ ቻይና ናብ ቻይና ክናቱ ኢና እቲ ምኒን ናቶም ክንሰምዖ እንታይ ይብሉ ኣለዎ እስከ Financial support. This will be spread over 3 years. The money will come in the form of loans, aid and investment. And that's not all. Xi Jinping also promised 1 million jobs to the continent, 1 million jobs for Africa. How will China generate these jobs? Through a range of development projects. So China, kababi, $50 billion, I think $50 billion, plus minus, ካብዚ ድማ 30 ቢልዮን ብመልክዕ ለቃሕ ክወሃብ ዝኽእል ክኸውን ከሎ 20 ቢልዮን ዝኸውን ድማ ብመልክዕ ኢንቨስትመንት ክወሃብ ምዃኑ ነጊሩ ኣሎ 30 ዝኾና ፕሮጀክትታት ናይ ግሪን ኤነርጂ ኣብዚ ዝተፈላለየ ዓይነት ካብ ነዳዲ ወፃኢ ትጥቀመሉ ፀዓት ኣብ ምፍራይ ኢንቨስት ክገብር ምዃኑ ኣብ 30 ዝኾና ፕሮጀክትስ ኢንቨስት ክገብሩ ምዃኖም ሓቢሩ ኣሎ ክሳብ 1 ሚልዮን ስራሕ ሓድሽ ስራሕ
ዕድላት ኣብ ኣፍሪካ ክኸፍት ምዃኑ ድማ እዚ ሓድሽ ፕሮግራም ናቶም ገሊጹ ኣሎ ስለዚ እዚኣ ድማ ብቓላቱ ንስማዓ የድሓን in history. With its future growth in mind, I propose that bilateral relations between China and all African countries having diplomatic ties with China be elevated to the level of strategic relations. ካብዚ መልክዕ እዚኣ ዘረባ ዝብልዋ ዘሎ ገምጢሎም ድሓር ክዛረቡ ክንሰሚና ፕሬዚደንት ናይ ቻይና እንታይ ኢሉ ኣሎ ኣብ ሕጂ ንድሓር ዝኾነት ሃገር ኣፍሪካ ምስ ቻይና ባይላተራል ክልተኣዊ ዝምድና ዘለዋ ምሳና ዝምድና ዘለዋ ኩሉ ዓይነት ዝምድና ምስ ኣፍሪካ ዘለና ናብ ስትራቴጂክ ለቨል ኣደይብና የለና ቅድሚ ሕጂ ኢትዮጵያ ንሕና ኢና ስትራቴጂክ ፓርትነር ይብሉ ነይሮም which is strategic partner ናይ ቻይና ከም ዝነበሩ ኣብዚ ዋዕላ እዚ ግን እንታይ ኢሉ ኩለን ሃገራት ኣፍሪካ ንስትራቴጂክ ንነዊሕ ዝጠመተ መሓዙት ናይ ቻይና ምዃነን ስለምንታይ ከም ዝብል ዘሎ ቻይና ክንምንታይ ንኣፍሪካ ትፈትዋ ረብሓውን የድልያ እዩ እንታይ ትረብሓ ዘድልያ ዘሎ ልክዕ ከምቶም ካልኦት ምንይን ዝብልዎ ዘሎ ቻይና እውን ናይ ረብሓ ጉዳይ ኣብዚ ኮንቲነንት እዚ የድልያ እዩ ኣፍሪካ ድማ ብዙሕ ረብሓ ሒዛ ክትቀርብ ትኽእል ቦታ ከም ምዃና መጠን እቲ ረብሓቲ everybody is looking for it كبكم يتا فيديو انتي مغانت ربحات زاربا زلو of 54 sovereign states, 17% of the world's population, 9.6% of the global oil output, 90% of the world's platinum supply, 90% of the world's cobalt supply, half of the world's gold supply, 2/3 of the world's manganese, 35% of the world's uranium, 75% of the world's coltan, and 54 votes in the United Nations General Assembly. እዚ ትሪእዎ ዘለኹም ፀጋታት ናይ ኣፍሪካ እዩ ስለዚ እዚ ፀጋታት እዚ መን ዘይደልዮ ኣፍሪካ ብዙሕ ነገር ኣብ ጣውላ ተቕርብ ስለዚ ከም ንሪኦ ዘለና ኣርባዕተን ሃገራት ዝተፈላለየ ፀጋታት ብብዝሒ ህዝቢ ንበሎ በቲ ዘለዎ ማዕድናት ንበሎ ናይ ነዳዲ ንበሎ ናይ ፕላቲኒየም ዝበሃል ማዕድን ኮቦልት ዝበሃል ነዚ ቴክኖሎጂ ዘድሊ ወርቂ በሎ ማንጋኒዝ በሎ ኣገደስቲ ማዕድናት ኣብዚ እዋን እዚ ከምኡውን ኮልተን እዚ እንታይ ዘርእየና ዘሎ ኣፍሪካ ብዙሕ ነገር ኣብ ጣውላ ተቕርብ ዘላ ዳትስ ዋይ ድማ ቻይና ከም ካልኦት ትጓየ ዘላ ነዚ ድማ እቲ ፕሬዚደንት ናይ ቻይና ብንጹር ነዚ ተረዲኡ ዝዛረብ ዘሎ ኣፍሪካ ኤውሮጳውያን ድማ እዚ ዘጉርዖም ዘሎ And that the overall characterization of China-Africa relations be elevated to an all-weather China-Africa community with a shared future for the new era. China has been Africa's largest trading partner for 15 consecutive years, and Africa is also... سمعكمارو نعستر تحمشت عمد أكتاتيلا تقدمتي مناجتنا أفريقيا China نزي كم سلامة كم جلوجيروم China تمزمزلا no China تازبلت partner in Africa نزخا تمعرباو ميديا كسمعنا زي اللي أبزي عسرت تاتقي سنير كسمعكم and friendship will be sustained with more cooperation of the world population. Without our modernization, there will be for modernization to deepen China-Africa cooperation and spearhead the Global South modernization. First, the partnership action for mutual learning among civilizations. So, عسرت نبتات تقيس بزيتن عسرت نبتات ما مجمريا نحت حدنا history ناتنا وين civilization ناتنا China نحن وين civilization يو الذي تاريخنا China نخفلت لهم China دما كم نايكالو تاريخ كتمهار كم تدلي نحنا ترينا بلوزات ناتكون قحف وزع عينتنا أمريكا منتاليتي زي كوني civilization ناتنا دخل مهارة كلتينا كنك قرارب لنا سلازي ننوع كفلتا كاز دلي وننوع مساخا سر زلي بجمريا كفلتا كايز سر بنسعرو تكمز بزا كاز دلي كفلتا كاي دلني تاريخ كم زي بالكاي كمنا كاز فتن أفريقيا تاريخ كم زي بالله جيراميم زم جزاء حيلتاتنا أفريقيا تاريخها 5 دمساس يوم جيراما China كم يكونن بنسعرو سلازي نزي قد دايزي China بعمق تحسيبهم يوم زخدوا زلوا that's why دما أوروبا أمريكا فتسيما من China سليهم ما زلوا نا أفريقيا عبي نجار كم تسبق جيراما مرحت أفريقيا بتشاينا عبي كبر سلازوهابهم نتناي معرباويان أشكالال بفتسون قبلوا يكون يوم كينو أرجعهم لهم هذا سبب ملي هوتك توارد نيركا ملي هوتك disrespect بونيركا present سياسي الواي نزيا تسبق جيرب جا سمعوها like you, they will impose sanctions, they will try to cripple your economies, they will try to incite conflict, they will try to destabilize and interfere, and they have no moral or legal high ground to come and intervene or even impose sanctions on any nation. We're fed up of this stupid idea of imposing your will on others. President Isaias حريق زربا زيان طيب لالو نسوم زدليو نسوم زمرصون طراي كتقبريهم زليوخا نعون دحردي تقبل كانت نسوم زبلوخا زلو انت داي غيركا
ብዝተፈላለየ መንገዲ ሽግር ክፈጥሩልካ በቲ ናይ ዓለየትን ናይ ሃይማኖትን ብገለን ገይሮም ኣብ ዓድኻ ዕግርግር ክእትውልካ ጥራዮም ዝፍትኑ ካብኡ እንተወፂኡ ድማ ብገዳም ብገለን ገይሮም ድከትካ ክፅቡብካ እዮም ዝፍትኑ ስለዚ ናይ ዚኣቶም ዓይነት ስቱፒድ ኣካይዳ ኣሰልቺና እዩ ተበፅሕና እዩ ዝብል ዘሎ ስለዚ መራሕቲ ኣፍሪካ እቲ ናይ ምዕራባዊ ዓለም ዲስሪስፔክት እቲ ምዝመዛ እቲ ዓመፅ ሰልቺዎም እዩ ኣፍሪካውያን ተረዲኦም ንሎም ተሰልቺዎም that's why ኣብ ቻይና ኣብ ሪስፔክት ስለ ዝወሃቦም ዘሎ ቻይና ድማ ልክዕ ከም ወላ እኳ ልዕልዮም ኣፀቢቕ ዓባይ ሃገር ተኾነት እንታይም ዝገብሩ ዘሎ ማዕረ ገይሮም ንሕና ማዕረ ኢኹም ኢና 10 ግዜ ብቓላቶምን ብተግባራቶምን that's why ድማ ቻይና ዓመት ንዓመት ዴሞንስትሬት ዝገብርዎ ዘለዉ እዚ ነገር እዚ ግን ቻይና ክሳዕ ክንዱ ቅዱሳት ስለ ዝኾኑ ድዩ ንዝብል ሕቶ ኖ ረብሓ እዩ ቻይና ንባዕላ ኤውሮጳን ኣሜሪካን ኣንፃራ ይኸዱ ከም ዘሎ ተረዲዎም ስለ ዘሎ እንታይም ደልደለው ድሕሪ ሕጂ ኣብዚኣቶም ክምርኮስ ኣይኮናን ንኣፍሪቃ ከነማዕብል ኣለና ምንታን ፅቡቅ ዕዳጋ ክኾነልና ኢሎም እዮም ቆሪፆም ዘለዉ ነዚኣ ድማ ፕሬዚደንት ናይ ኬንያ ፅቡቅ ጌር ገሊፅዋ ኣሎ እዚኣ ንስማዕ እዩ between China and our continent. We all agree that China, yet again, is demonstrating that China's relationship with Africa is beyond partnership, is beyond friendship. In fact, it is in the realm of brotherhood. Exactly. That's why President William Ruto, ናይ ኣፍሪካ ምስ ኣፍሪካ ቻይና ምስ ኣፍሪካ ዘለዋ ዝምድና ተራ ዝምድና ናይ ዕርክነትን ናይ ምሕዝነትን ኣይኮነን ኪኑ ዝሓለፈ ናብ ሕውነት ዝቐረበ እዩ ስለምንታይ ልክዕ ከም ሓውኻ ኣኽቢሩ ዝርየካ ሽግርካን ቃንዛኻን ዝፈልጥ ምሳኻ ድማ እንካን ሃባን ክብል ዝኽእል ኮፍ ኢሉ ክመያየጥ ዝኽእል ሪስፔክት ዘለዎ እዩ ዝብል ዘሎ እዚ ድማ ካበይ ዝወፅ ዘሎ ካብ ዊልያም ሩቶ ኦኬ መላሓሱ ጥዑም ስለ ዝኾነ ገለ ክትብሉ ትኽእሉ ኢኹም ከምኡ ክብል ዝግድዶ ግን የለን ኣሜሪካ ኣንከር ስቴት ክገብሮ ትፅዕር ዘላ እዩ but the reality is ዋላ ኣፈለመጭ ኮይኑ ተይልዎ ረብሓ ስለ ዘለዎ እዩ ረብሓ ኣበይ ከም ዘሎ ፈሊጡ ኣሎ that's a very important statement ነቲ ፋክት እዩ ድማ ገሊፁ ይቕፅል ካብኡ ድማ ፅቡቅ ጌሩ ዝገልፆ ነዚ ጉዳይ Allow me to mention 3 things. The opening of the 1.4 billion people market to African products, goods, and services significantly enhance Africa's contribution to global trade that at the moment is at a low of 3%. ሓደ ገለ ካብተን ዝበለፃ ነጥብታት ኣብዚ ዋዕላ እዚ ቻይና ኣናውንስ ገበረቶ ን33 ዝኾነ ሃገራት ናይ ኣፍሪካ እንታይ ከተፍቅድ ምዃና ሰደድ ናተን ናይ ሕርሻ ድዩ ናይ ገለ ድዩ ዝኾነ ሰደድ ዘለዎን ብፍላይ ኣግሪካልቸራል ፕሮዳክትስ ብብዝሒ ስለ ትወስድ ንሳ ኤውሮጳን ገለ መለንካ ብጥረምሮም ስለ ዝብሉ ዘለዉ ብናፃ ብዘይ ታሪፍ ናባና 1.4 ቢልዮን ህዝቢ ዘለዎ ዕዳጋ ናብኡ ክሰዱ ከፊትናልኩም ኣለና ኢልዎ ዊልያም ሩቶ ድማ እዚ እቲ ዝዓበየ ነገር ኢና ዓና ይብላ ኣሎ ምክንያቱ ካምፓኒታት ናይ ኣፍሪካ ዘፍረይዎ ንብረት ንቻይና ብፍላይ ድማ ኣብ ሕርሻ ዘተኮረ መሬት ናይ ኣፍሪካ ልሙዕ ስለ ዝኾነ ቻይና ድማ እኹል ዋላ እኳ ልሙዕ ሕርሻታት ኣለዋ ስቲል መግቢ ካብ ደገ ትገዝእ ሃገር እያ that's why ሰደድ ናይ ኣፍሪካ ትክክል ቦታ ክረከብ ከም ዝኽእል በዚ ድማ ኣፍሪካ ካብ ቻይና ንብረት ንክገዙ ጥራይ ዘይኮነስ ንብረቶም ንክሰዱ ንክሸጡን ዕዳጋ ከፊታትሎም ኣላ that's why ድማ እንካን ሃባን ከም ዘለዎ ትሽርክነት ዝበሃል ዘሎ The continued investment in our physical infrastructure, including digital infrastructure, will significantly enhance Africa's connectivity, facilitating intra-Africa trade that currently is the lowest globally. ቁፅሪ ክልተ this is another very important point እንታይ ዝብል ዘለካ ላይከ ቻይና እንታይ ትደልላ ቻይና ዓባይ ሃገር ስለ ዝኾነት ንኣፍሪካ ከም ሓንቲ ሃገር ጌራ ክትሪኣ እያ ትደሊ ካብ ሓንቲ ሃገር ናብ ሓንቲ ሃገር ናብ ሓደ ቁሾት ዘሎ ንንግዲ ናይ ቻይና ይምችእን እዩ ስለዚ እዚ ሕጂ ኢንቨስት ክትገብሮ ትደሊ ዘላ ኮኔክቲቪቲ ካብ ሰሜን ንደቡብ ዝኸይድ ካብ ምብራቅ ንምዕራብ ዝኸይድ መንገዲ ባቡራት ድዩ ገለመለ ኮኔክቲቪቲ ብቴክኖሎጂ ድማ ናይ ኢንተርነት ድዩ ናይ ገለመለ ወላ እኳ ንኣፍሪቃ ንረብሓ ኢላ ትገብሮ እንተላ ነቲ ንግዲ ናታ ክምችእ ኣላ እያ ትደሊ ኣፍሪቃ እቲ ዕዳጋ ምዕቡል ዕዳጋ ንብረት ናይ ቻይና ብቕልጡፍ ክኸደሉ ዝኽእል ብፍላይ ድማ ኣብ ቴክኖሎጂ ናይ ኣሜሪካ ቴክኖሎጂ ንዓለም ቢሕትዎ ስለ ዘሎ ክሳዕ ክንደይ ፅልዋ ከም ዘሎ ፈሊጦም ኣለዉ ስለዚ ቻይና ነቲ ኮኔክቲቪቲ ኣብ ኣፍሪካ ንኣሜሪካ ክቅድምዋ ደልዮም ኣለዉ ሓንሳብ እቲ ቴክኖሎጂ ናይ ቻይና መስመር ናይ ኢንተርነት ድዩ ናይ ገለ ብመንገዲ ቻይና ምሳተው ኣሜሪካ ከውፅዎ ይክእሉን እዮም ቻይና ድማ ዓብላልነት ክልዋ ኣብቲ ቦታቲ that's why እዚ ፅርግያታት ትገዞ መንገዲ ባቡር ቻይና እንተሰሪሓትልካ ኩሉ ግዜ ምስ ቻይና ሽርክነት ክልወካ እዩ ምክንያቱ ንሳያ ዝያዳ ትፈልጦ ኤሌክትሪክ ሲስተም ናቶም ይከውን ማይ ሲስተም ናቶም ይከውን ኤቭሪቲንግ ምስኦም ኢኻ ክትከውን ስለዚ መጠን ትሕቲ ቅርፅካ ዝሰርሑልካ መጠኖም ምስኦም
عمقت زلوا زمدنا نخدقبر يوم زقبرها كم دم مازناي إنترنت ناي connectivity technology China خدقبر كلا هجرات أفريقيا مش China تبغى زمدنا كلوميو أوروبا أنا أمريكا ولا دحيرهم تماسو نتقول دايتي ولا حنت خدقبروا يكلون يوم تخبدميو بمن قد China خماسو كقدر يوم لذي الزول إن China نربح عيلة نافريقيا بزوج خدقبر الله خم تغل جيري دزارب زلوا very powerful. And with the Africa Continental Free Trade Area being the relevant infrastructure for us to tap into, China's contribution in this space will go a long way in enhancing Africa's intra-trade. And finally, with the investment in health, education, and SME infrastructure, our preparedness to provide, as it has been built, 40% of the world's workforce. These investments will assist us deal with our demographic dividend. بحفشة تنبتات نتشاينا زبلا صبو جيرو بنا أفريقيا ملكا جيرو جليس وكمون أب تغرسي أب تمرتي أب عنا أب تناي عصر تنبتات ناي بريزيدنت شي زبلا خيتنا وحنيله أب أنت قيس ونيرو أب كله أب كونكتيفيتي إنفستر قبر مخانو ننقدي مبل كالي تنبت نقد مخانا يسجلس لذي أب زنبتات زي كله نخلت هنا تخصب سلازخونه صبو يبلا له. Second, the partnership action for trade prosperity. Third, the partnership action for industrial chain cooperation. Fourth, the partnership action for connectivity. Fifth, the partnership action for development cooperation. So كل أنت نبتة تاريخيا مجمريا تاريخنا civilization صبو جيرنا كنمهارو كنفعلت كنكلالنا كالاي قداميت مالتي قاب تسرح نقدي حبراو وحبتي حبراو قطباو بيتنا خنا نقد خلونا له سالساي إذا خلونا تخينو تتورسي infrastructure industrialization في أفريقيا كابت subsistence نحرشاوتيا نبي اندستريك تعطلها يحريو connectivity كم يجير كات نقدي كابن نابن نخيط connect تقبره كم نابل تنتفتات هذا بحده modernize كنقبره خنكلالنا نابله عسرت تتكس الرشا تعنا security نخلنا تقصد ما يغيد إذا ما هذا كابتي زحقس نبع رباويان دما زقرع قدايو جن ما لا سابتي منين ناتوم نشي دحريو نحو قريفنا أبكالنا خنسجر كنفتنينا بحفشة أوروبا أمريكان أنصارو يوم زاربو زلون زقوس زلون جن فلوي نجار كايكونن تتصبيا نجاريو سكان ما لسنس معيو. More benign, cooperative vision that Beijing wants the world to understand, and particularly the global South, to take on board. And see that China has invested a lot in this summit. They've clearly got big ambitions in Africa. But what sets it apart from other major players like EU, South Korea, and the US? And how is that going to shape China's future? زيادة حتى مودتها China كندزت تجبر الله تنكالوت حيثات أوروبا ديو أمريكا ديو ساوث كوريا ديو كالوت تايك جبر خلو ثم حيثات كبحالو زغول تايك جبر خلو سمعوا مجي زيت مودتها ولا حنت جبر سلا زي كوليتي منين زبلهم زلوا. Well, it's significant. I mean, $51 billion, if it's all realized, is going to be a huge step forward for advancing some of the needs in Africa. China still remains the single largest bilateral donor in Africa by far. And so, in a sense, the closest competitor, if that's the right term for this, comes from multilateral donors like the World Bank or the European Union. And of course, it's the same set of issues that. So, بحتر زبالة مزنا China أب أفريقيا تجبر زلا كورا در زخل عقمي لن exactly عقمت رايقنا يكونن كجوا عقمت يكون دليتون يلن انتزلوهم قد China جبروا مخالو قد China هبتمات نسنيرهم دليت يبلومن حجد ما عقمون يبلومن عقمي يبلين دليت يبلين الكاتم كتب لا يتخلنا أفريقيا يمكن تبغى يرم تردي ما مالو بس بزي أجرنا هنو داينا زار السزيا. Issue of exploitation because we're all grown-ups. And Nigeria is grown up. We're not kids, so there's no need to look at us from an infantile sort of perspective. We know exactly what we want, and we identify with countries like China because we're looking for partners. Nigeria minister is the minister of that. So I tell you, إحنا كلنا عم سبز بس إحنا هنا زمزمنا حيلد ما يلن exactly انتاي كم ندلن فلتنا أبيك نروح بنخلد ما نفلتنا. من تاين مني زارب زلون أوروبا أمريكان أفريقيا يبدلوا له قلقلق خبلوا خلوا حصوت مخاني أفريقيا ما راح تفلت ويا
ክገብርዋ ዓቕሚ ስለ ዘይብሎም ክዛረብዋ ዓቕሚ ስለ ዘይብሎም ወይ እውን ፀገም ስለ ደብፃሎም ዳንበር መን ይሰርቆም መን ኣይሰርቆም ንፈልጥ እዮም ገሊኦም ካብቲ ዘሎ ኩነታት ስለ ዝረብሑ ስልጣኖም ንምዕቃብ ክጥቀምሉ ይኽእሉ እዮም እቲ ሓቂ ግን ፍሉጥ እዩ ካብ ቻይና ወላ ሓንቲ ምዝመዛ ከም ዘይመፅኦም ፅቡቅ ገይሮም እዮም ዝፈልጡ ኩሉ እቲ ኣብ ዓዶም ዝርእይዎ ዘሎ ፅቡቅ ነገር ቻይና ዝገበረቶን ምስ ቻይና ሽርክነት ዝፈጥሮ ምዃኑን እዩ ዝረአ ስለዚ ኣፍሪካውያን ድማ ነቂሖምሉ ኣለዉ ነቲ ብድሕሪ መጋረጃ ክሰርቆም ዝፍትን ዝነበረ ሕጂ ናብ ዞባና ክንመፅእ ኢና መጀመርያ ኣብ ዞባና ቅድሚ ዝግበር ዘሎ ጉዳይ ክንርኢ ኣብ መንጎ ግብፅን ኢትዮጵያን ዝኸይድ ዘሎ ኩነታት ሶማልያ ግብፂ ኢትዮጵያ ዝኸይድ ዘሎ ጉዳይ ብዝቀልጠፈ መኣዝና ተቀይራ ኣሎ ሓንቲ 2-3 ሪፖርት ክበኩም እየ by Mariam Waba, analyst at the Foundation for the Defence of Democracies. Thank you for being with us, Mariam. And it is quite a complex series of events underway in the Horn of Africa, isn't it? Tell us, first and foremost, why we should be paying attention. Absolutely. Great to be with you today, Laura. Certainly things are getting tense and complicated in the Horn of Africa. What we really ought to be paying attention to as these events unfold is how Egypt will play its cards. Last week, we saw Egypt sending supplies, weapons, and even Egyptian troops to Somalia. And like that package fully explained, to fully understand what's happening here, we have to go back to 2011 when እንታይና ንብል ዘለና እቲ ጉዳይ ናይ ግብፂ ሶማልያ ትኸዶ ዘላ ጉዳይ ብተደጋጋሚ ኣብቲ ሚድያ ሰርኩሌት ናገበረ ይኸይድ ከም ዘሎ ዝተፈላለዩ ዓይነት ትንተናታት ይወሃበሉ ከም ዘሎ እንዳረጋ እቲ ኣገዳሲ ዛዕባና ኮነ ይመፅእ ኣሎ እሱ ጥራይ ግን ኣይኮነ ኣገዳሲ ነው ዝገብሮ ዘሎ ብወገን ኢትዮጵያ ዝተፈላለየ ዓይነት ኣዘራርባ ስለ ዘሎ እዩ ሓደ ካብዚ ኢትዮጵያ ዝተኸተሎ ተለንቀነ እስከ ንስማዓዮ ነዚ ጉዳይ እዚ መጀመርያ ምስ ሱዳን ዘለዎም ኩነታት እንታይም ክገብሩ ዝፍትኑ ዘለዉ ሕጂ ሱዳን ኢትዮጵያ ከመይ ጌራ ኩላቶም ፀላእትናቶም ብሓደ ከይመፅዎም እዚኣ ስምዕዎ እዚ ካብቲ ሚኒስትሪ ጉዳያት ወፃኢ ቤት ፅሕፈት ዝመፀት እያ ብሎ የማያስተውለው አሁን አንዳንድ ሀገራት ኢትዮጵያ ወይ ተዳክመዋል ወይ ውስጣቸው አንድነት የለው ምናምን ባሉ ጊዜ ማንኛውንም ኃይላቸውን አስተባብረው ትንኮሳ ለማድረግ ወይም ደግሞ የሆነ ጥቃት ለመፈጸም ይሞክራሉ። ጥሩ ምሳሌ የሚሆነው ሱዳን ነው። ሱዳን የሰሜኑ ጦርነት ጊዜ ይሄን አጋጣሚ በመጠቀም በሚል መሬት ወረዋል፣ ገብተው መሬታችንን ወስደዋል ስለ ወረው ይዘዋል። ለጊዜው ይሄን ነገር ወደ ጦርነት ከምንገባ ሰክነን በንግግር በውይይት እንፈታዋለን፣ ግን ለጦርነት አንቸኩል። ምክንያቱም እኛ ጦርነት ውስጥ ቸኩለን መግባት ፍላጎት የለንም። ምክንያቱም ጦርነት እንታይ ዝብል ዘሎ እዚ ሕጂ ሓደ ጊዜ ሃገራት ኣብ ሽግር ክወድቃ ከለዋ ነቲ ብኮናትካ ተጠቂሞም ካልኦት ሓይልታት ረብሓታቶም ከሳልጡ እዮም ዝፍትኑ። ንኣብነት ንሕና ኣብ ናይ ሰሜን ኩናት ኣቲና ከለና ሱዳን ነቲ ናይ ዶብ ደሰሓብ ዝነበረ መሬት ነቲ ሓጓፍ ናትና ተጠቂማ ነቲ መሬታ ከተማለስ ወታደራዊ መጥቃዕቲ ገይራ ከም ዝነበረ ዝዝከር እዩ። ሕጂ ሱዳን ከምኡ ኢላ ስለ ዘላ ንሕና ሰራዊትና እንቀሳቀስና ክንመልሶ ንኽእል ኢና። ንሕና ግን ከምኦም ኣይኮንና። ንሕና ናብ ኩናት ዘኽይድ ምክንያት የብልናን። ንሕና ኣዝና ልብና ዘለና ሃገራት ኢና፣ ፖሊስናታትና ከምኡ ይክብል ዝፍትን ዘሎ ናይዚኣቶም ኣይተኖ ንመን እዮም ክቅሽሹ ዝፍትኑ ይርዳእንን እዩ። ምክንያቱ እቶም ኢትዮጵያውያን ንባዕሎም ፈሊጦም ኣለዉ እንታይ ይደለኹም ዘሎ ሓደ ንኩናት ውኻት ኣይኮንናን እዩ ዝብል ዘሎ። ክመለሶ ኢና ዘረባ እዚ ኣብዚ ካ ስምዑ ሙሉእ ብሙሉእ ንኩናት ይዳለው ከም ዘለዎ ዝገልፅ ዝተፈላለየ ሓበሬታ ኣምሓራ ኒውስ ሰርቪስ ዝበሃል እንታይ ነይሩ ብሬኪንግ ኢትዮጵያን ኢስተርን ኮማንድ ኤር ፎርስ has been put on high alert along the Somali Ethiopian border. ስለዚ እዚ ጉዳይ እዚ ኢትዮጵያ ነቲ ናይ ኢስተር ናይ ምብራቃዊ እዚ ዝበሃል ብፍላይ እቲ ሓይሊ ኣየር ማለት እዩ ኣብ ዝለዓለ ተጠንቀቕ ክፀንሕ ከም ዘለዎ ተነጊርዎ ኣሎ ይብል ኣሎ። እዚ ጥራይ ግን ኣይኮነን። እዚ ኩነታት እዚ ናብ ካልእ ክምዕብል ከም ዝኽእል ብኩሉ መንገዲ ክሪኦ ኢና። ካልእ ብዙሓት እዮም ፖስት ዝገብሩ ዘለዉ እዚ ከዓ ካብ ዜሮ ዝብገስ መንገዲ ከም ዘይኮነ ሓንቲ ካልኣይቲ ሪፖርት ክበኩም እየ ድሕሪኡ ብቪድዮታት ዝገብርዎ ዘለኹ ንሪኢና። ተመሳሳሊ ኣብዚ እውን ኢትዮጵያን ኤር ፎርስ announced that it is actively protecting the eastern airspace. ስለዚ እዚ ትሪእዎ ዘለኹም ሓይሊ ኣየር ናይ ኢትዮጵያ ኣብቲ ምብራቃዊ ግንባር ኣብ ከባቢ ኣብ ክልል ዓፋር እዩ ኣብ ገለ ቦታ ኣስኪሩ ብበራርታት እናገበረ ምድላዋት ይገብር ከም ዘሎ ንኩናት ከምኡ እውን ካብዚ ዘይፍለ ብዙሕ ወታደራዊ ኣፅዋር ታንክታት ይኹን ካልእ ዓበይቲ ንብረት ዝፀዓና ናብቲ ዶብ ይኸዳ ከም ዘለዋ ዝገልፅ ሓበሬታ ኣሎ። እዚ እውን ኣካል ናቱ ጌርኩም ክትሪእዎ ትኽእሉ። ብዙሕ ታንክታትን ዓበይቲ ኣርመርድ ቪሄክልን ናብቲ ቦታቲ ክኸዳ ተራእየን። ስለዚ ኢትዮጵያ ንውግኣይ ንቅልጥፍ ኢና እዩ ዝብል ዘሎ። እቲ ኣብ ሪያሊቲ ዝረአ ዘሎ ኩነታት ድማ ካልእ እዩ። ናይ ሶማል ሚድያ ዘምፅኦ ዘሎ እዩ። ስለዚ ዳርጋ ሸርት ክኸውን ዝወዓለ እዩ።
ኩላቶም ድማ ወታደራዊ መናውራ ይገብሩ ኣለዉ ግብፃውያን ከማ ነቲ ሓበሬታ ናቶም ኣናላይዝ ክገብርዎ ጀሚሮም ኣለዉ ሓደ ኣብዚ ራእዩ እጂ اثيوبيا حركت صواريخ من طراز M20. ايه بقى صواريخ M20؟ بص بقى سيدي صواريخ M20 دي صواريخ صينيه. نالكم ኣብዚ እንታይ ይብሉ ኣለዉ ኢትዮጵያ ድሮ ኣፅዋራታ ከተርኢ ጀሚራ ኣላ ይብሉ ኣለዉ ንኣብነት እዚ M20 ዝበሃል ሚሳይል ኣብ ኢትዮጵያ ሶሻል ሚድያ ሸር ክገብርዎ ዝነበሩ እዩ እንታይ እዩ እዚ ሚሳይል እዚ እናበለ ካብ ቻይና ዝመፀ ምዃኑ DF-12 እናበለ ኤግዛክትሊ ምርመራታት ናቱ ይገብሩ ኣለዉ ማለት እዩ እዚ ናይ ግብፃውያን ሚድያ ብተደጋጋሚ ነቲ ናይ ኢትዮጵያ ፕሮፓጋንዳ ወሲዶም ካብ 350 ክሳብ 450 ኪሎ ሜትር ዝኸይድ እዩ ቻይና ሂባቶ መዓዝ ተሰሪሑ ብኸመይ ክትጥቀመሉ ትኽእል እንታይ ዓይነት ዓቕሚ ኣለዎ ብዛዕባኡ ይዛረቡ ኣለዉ ሓደ ካብኡ ድማ ኣፅዋራትካ ድሕሪ ኣፍሊጥካዮ ንፀላኢኻ ድሮ ሓይልኻ ደጊርካዮ ኣለኻ ስለዚ ሓይልኻ እንተፈሊጡ ክከላኸለካ ድዩ እንታይ ክገብረልካ ክፈልጥ እዩ ስለዚ ኢትዮጵያውያን ነቲ ኩናት እውን ኣይተረድኦምን ዝብሉ ካልኦት እዮም ስለዚ ብኩሉ መንገዲ እቲ ኣብ መንጎ ግብፅን ኣብ መንጎ ኢትዮጵያን ዝኸይድ ዘሎ ጉዳይ ብዝቐልጠፈ ብናህሪ ይውስኽሉ ከም ዘለውን እቲ ኩነታት ድማ ናበይ ገፁ ክኸይድ ከም ዝኽእል ሓቢርና ክንከታተሎ ኢና በት ኢትስ አ ቨሪ ቨሪ ሲሪየስ ሕጂ ንመለስ ናብ ኤርትራ ከየፀግዕዋ ይውዕሉ እንድዮም ኣብዛ ኻ ንስማሓዮ መንእሽተይ እሳቶም ግን እቶም ኢትዮጵያውያን ኦልሬዲ ንዓቢ ገጢሞም መስሎ ዘለው ኣብ ስትራቴጂ ናቱ ካልእ ምዃኑ እዮም ዝዛረቡ ዘለው ንኣብነት ኣብዚ ራእዩ ተናገረ አሁን ያለውን በጋራ የመኖር እና ኢትዮጵያን የማጽናት ፍላጎት ለማፍረስ የተመረጡ አካባቢዎች አሉ። አንደኛው ኦሮሞና አማራን በተቻለው አጋጣሚ ማፋጀት ነው። ሁለተኛው አማራን ራሱ እርስ በርስ ማፋጀት ነው። ሶስተኛው ኦሮሞን ራሱ እርስ በርስ ማፋጀት ነው። አራተኛው አፋርና ሶማሌን ማፋጀት ነው። አምስተኛው ሲዳማና ወላይታን ማፋጀት ነው። ስድስተኛ ቤኒሻንጉልን ከኦሮሚያም ከአማራም ጋር እንዲሁ ማፋጀት ነው። ከዛም ሲያልፍ ሙስሊም ክርስቲያንን ማፋጀት ነው። የሙስሊም ክርስቲያን በማይሳካበት ወቅት ሙስሊም እርስ በርሱ ክርስቲያን እርስ በርሱ ደግሞ እንዲፋጅ ማድረግ ነው። እዚኣ እጅ ዘረባ እዚኣ እንታይ ዝብል ዘሎ ኣብ ኢትዮጵያ ክግበር ፀላእትና ዝሓስብዎ ዘለዉ እዮም ዝብሉ ኩለን እዘን ዝብለን ዘለዋ እየን ኣብቲ ሪያሊቲ እንተስ መርሕነት ናቱ መብዛሕትኦም ኣምሓራ ባዕሉ ዝገበሮ እዩ ኣቢ ዓሻ ስለ ዝኾነ ነቲ ዝገብሮ ዘለዎም ብግልፂ ይዛረበሉ ካልኦት ከም ዝገብርዎ ዘለዎ ገይሩ ይዛረብ እዮም ዝብሎ ስለዚ ኣብ መንጎ ኣምሓራን ኦሮሞን ዘሎ ባእሲ ካልእ ደረጃ ዝሓዘ እዩ ኣብ መንጎ ኣምሓራን ትግራይን ዘሎ ተጋሩን ዘሎ ባእሲ ናይ መሬት ድዩ ክትብሎ ናይ ፖለቲካ ዲኻ ትብሎ ትግሪጭት ላዕሊ ዝበፅሐ እዩ ኣብ መንጎ ተጋሩ ንባዕሎም ናፅኒኢልና ክንሪኦ ኢና ኣብ መንጎ ብሎክ ናይ ደብረፅዮንን ህወሓት ነበርን ጌታቸው ረዳ ምፅኣጥቃም ኮይኖም ንሓድሕዶም ዝገብርዎ ዘለዉ ክንሪኦ ኢና ኣብ መንጎም ዘሎ ኩነታት ናበይ ገፁ ይኸይድ ኣሎ ኣብ መንጎ ሶማልን ዓፋርን ዲቕ ዝበለ ባእሲ ከም ዘሎ እዩ ዝንገር ድሮ እዚ ኩነታት ዝኸይጀመረ ከሎ 2-3 ግዜ ኩናት ገይሮም ነቲ መስመር ናይ ጅቡቲ ከይዓፅዎም እውን ይፍራሕ ከም ዝነበረ ዝዝከር እዩ ኣብ መንጎ ዓፋርን ሶማልን ማለት እዩ ኣብ መንጎ ኦሮሞ ምስ ሶማል ዘለዎ ፀገም ኦሮሞ ምስቶም ቤንሻንጉል ዲ ወላ ምስቶም ኣብ መንጎ ወላይታ ገለበለ እዚ ኩሉ ዝብሎ ዘሎ ኣብ መንጎ ክርስቲያንን እስላምን ዘሎ ፍልሊ ይብል ኣሎ ኣብ መንጎቶም ኣምሓራ ንባዕሉ ኣብ ናሓትሕዱ ኦሮሞ ኣብ ናሓትሕዱ እዚ there's so many problems right now ሕጂ ዘለዉ እዮም እዚኦም ቲዮሪ ይኮኑን ወይ ብሕጂ ክመፁ ዝኽእሉ ይኮኑን ሕጂ ከም ዘለዉ እዩ ዝንገር ከም ዘለዉ ጥራይ ኣይኮኑስ ብዝለዓለ ደረጃ ናብ ዓብይ ውግእ ክኸዱ ዝኽእሉ ኩነታት ምዃኖም እዩ ዝንገር ከምኡ ስለ ዝኾነ እዩ ኣሜሪካ ፍሉይ ልኡኽ ናታ ኣብ 2 ወርሒ ትሰድድ ዘላ ሓንሳብቲ ናይ ኦሮሞን ናይ ኣምሓራን ናብ ካልእ መኣዝን ከይከይድ ፍራሕ ሓንሳብቲ ናይ መንጎ ትግራይ ዘሎ ናብ ካልእ መኣዝን ከይከይድ ፍራሕ ይፍራሕ ዘይኮነስ ይግበር ከማ እዚ ዝብሎ ዘሎ ድሮ ኣብቲ ሪያሊቲ ዘጋጥም ዘሎ እዩ እቲ ኢትዮጵያ ኢሉ ዝምክሓሉ ዘሎ ነዚ ወዲ እዚ ዝሓዘ እዩ ስለዚ ኣብዚ ሕጂ እቲ ዝፍክረሉ ዝነበረ ጉዳይ ንመለስ ምክንያቱም ጦርነት አክሳሪ ነው አዋጪ መንገድ ስላልሆነ እንፍታው ብዙ ሰው እኮ ለምን ሱዳንን በኃይል እንትን አድርጋችሁ አታስመልሱ ምናምን የሚል እኮ ግፊት ነበረው ታስታውሳለህ በመሃል ሱዳን ጦርነት ውስጥ ገባ እርስ በርሱ ገባ ያኔ ትዝ ይልህ እንደሆነ በርካታ ሰዎች አስተያየት ይሰጡ ነበር ጊዜው አሁን ነው ሱዳን ላይ የተወሰደብንን መሬት የተወረረውን መሬት ነፃ ማድረግ ያለብን አሁን ነው የሚሉ አስተያየቶች ይቀርቡ ነበር አስተያየቶቹ ዝም ብለህ በአትፌስ ቫልዩ እዛ ጉዳይ እዚ ሕጂ ከምዚ ክዛረብ ከሎ እንታይ ከም ዝስልኽእል ብጣዕሚ ንጎረባብቲ ዝግደሱ ምዃኖም ክነግር ዝፍትን እቲ ፕራይም ሚኒስተር ናቱ ግን ኣብ ቅድሚ ፓርላማ ቀሪቡ ካብ መሬት ናይ ኤርትራ ካብ ልኡላዊ መሬት ኤርትራ ኣብቲ ገባሕሪ ክወስድ እየ ዝበለ እዩ ታሪካዊ ብፅሒት ኣለኒ ዝበለ እዩ
ترجم له نتي مريت ناي سودان وسودان بزلو دايما لا سودان ما تايمز بلا محرا مريت محرا سلو زخونه نا محرا خير ربحي لي زي قبر زلو ليلم ترجم له كم يمزل تمام محرا مريت ناي محرا سلو زخونه تتوسيد زلو يوسد وكاب محرا زربحو ولا سودان يوسد وسلز بلايو اتنا روما منغسي ابت غداينات ناتيو غداينا سودان that's why دما ابزوان زي نت مريتهم فانو زبحالو فانو تقاد وجله نت سراويت ابو زنبرنا ابي 300 زخون سراويت هذه من السودان كم زعت غيرهم نت بوتات تقصاصيرهم مو سفي بوتا حيزهم كم زلو يزنجر زلو سلازي فانو دوب كعصوم لي زفتني رابي بزخون يكون بالسودان خير رخب دوب كعصوم لي زفتنيرو ات غداي اليوم لو نت دوب ناي السودان مس امحرا زرخب وي مس اثيوبيا زرخب تمتما بوتا تقصاصيرهم كم زلو يزنجر እዚ ማለት ማለት እዩ ግብፂ ናብዚ ቦታ እዚ ኣፅዋር ንክድቱ ዝበለፀ ዕድል ኣለዋ ሕጂ ድሮ እቶም ናይ ውግእ ቻነላት መፍተቶም ረኺቦም ነዚ ጉዳይ እዚ ላዕልን ታሕትን ከብልዎ እዮም ዝውዕሉ ዘለዉ ስለምንታይ has found itself in disputes with its neighbor Somalia and regional power. So ብሓፈሻ እቲ ኩነታት ኣብ መንጎ እዚኦም ዘሎ ብፍላይ እቲ ናይ ግብፂ እንድሕር ወሲኽካ ኣሎ እቲ ለሲ ካርታ ነይራ ኣብዚ ሓንቲ ከሪአኩም ደልየ ነይረ it's a very important ነቲ ኩነታት ሕጂ ግብፂ ኣብ መንጎ ግብፅን ኢትዮጵያን ዘሎ ፍልልይ ትርእይዎ ኣለኹም ግብፂ መፂኣ ንኢትዮጵያ ዝኾነ ነገር ክትገብር ኣይትኽእልን እያ a distant place እንታይ ክትገብር ትኽእል ወይ ንሱዳን እያ ክትጥቀም ሱዳን ትጥቀም ነይራ ሱዳን ክሳብ ሕጂ እቲ ናይ ሰሜን እቲ ናይ ሱዳን ሓላፊ ዘሎ ኣልቡርሃን ፖርት ሱዳን እዩ ናቱ ኤርፖርት ዘሎ ስለዚ ምስ ግብፂ ብቐጥታ እዩ ዝራኸብ ምስ ኤርትራ ድማ ሕጂ ከሪአኩም እየ ርክብ ኣለዎ ስለዚ ወይ ብሱዳን ድሮ ርክብ ከም ዘለዎ እዮም ትፈልጡ እቲ ናይ ኣምሓራ ቦታ ትርእይዎ ኣለኹም እቲ ናይ ኣምሓራ ቦታ መተማ ዝበሃል ድሕሪ ቆሪፆም ሕጂ ነቲ ምስ ሱዳን ክመፅእ ዝኽእል ሎጂስቲካዊ ሓገዝ ብቐጥታ ንክረኽቡ እቶም ኣምሓራ ቦታ ረኺቦም ኣለዉ እቲ መጥቃዕቲ ዝተኸየደ ኣምሓራ እውን ይብልዎ እዮም ናይ ኣቢ ካድረታት ይብሉ እዮም ኢድ ናይ ግብፂ ከም ዝነበሮ እቶም ፋኖ ነቲ ቦታት ምቆፃሮም እዮም ዝብሉ ዘለዉ ስለዚ ሎጂስቲክስ ንክረኽቡ ወይ ሓገዝ ንክረኽቡ ከም ዝኽእሉ ካልኣይ ብሶማልያ መፅኦም ሰፊሕ ዝኾነ ንኦሮሞ ድዮም ክሕግዙ ነቲ ናይ ሶማል ዕጡቕ ጉጅለ ድዮም ክሕግዙ ንዓፋር ድዮም ክሕግዙ it doesn't matter ንኩላቶም ክሕግዙ እዮም ግብፂ ፊት ንፊት ንኢትዮጵያ ወሪዳ ተታኺሳ ክትዋጋያ ዝብል እምነት የብለና ነቲ ውሽጣዊ ጉዳይ ሓጓፍ ናቶም ግን ተጠቒሞም ብኡ ገይሮም ከሳቂዎምን ሕንፍሽፍሽ ክትብሎም ምዃኖም እዩ ዝንገር ምናልባት ካብኡ ከይወፃና ከለና ኣብዚ ኣብ ቻይና ዝግበር ዘሎ ሓደ ካብቲ ሃይላይት ኮይኑ ዘሎ ፕረዚደንት ሃገር ኤርትራ ምስ ሱዳን ምርኻቡ ምክንያቱ ኣቢ ምስ ሱዳን ስለ ዝተረኸበ እንታይ ይብሉ ነይሮም ንሱዳን ጉዳያ ክፈትሕ ዝኽእል ኣብ ጥራይ እዩ ኣብ ጥራይ ኢትዮጵያ ጥራይ ንሱዳን ትግደሰላ ይብሉ ነይሮም ኤርትራ ድማ ተገዲሱ ተረኺቦም ጥራይ ዘይኮነ መልእኽቲ زيارة الأخ الرئيس سياس فورقي رئيس دولة أريتريا هذه زيارة خوية عبر فيها فخامة الرئيس عن تضامنه مع الشعب السوداني. أريتريا طبعا معلوم للجميع أنها هي أكثر من شقيقة لبلادنا ووقفت إلى جانب السودانيين وإلى جانب الشعب السوداني وقفة لن ننساها ولن ينساها السودانيون لأن نشكر السيد الرئيس فهو يقف إلى جانبنا بدون من ولا أذى يساند السودان يساند حكومة السودان يساند الشعب السوداني أردت أن أقول له شكرا السيد ሕፅር ዝበለ ኤርቲቪ ኣብ ቻይና ከም ዘሎ ወኪልናቶም ንርኢ ኣለና ኦልሬዲ ስለዚ ንህዝቢ ኤርትራ መራሒ ሃገር ኤርትራ ኣድናቆትን ክብርናቱን ይገልፅ ኣሎ በቲ ኮይኑ በቲ ድማ እቲ ጉዳይ ኣብ መንጎ ኤርትራን ሱዳንን እቲ ትሕም ዝበሃል ዝነበረ ኣምባሳደር ክሰጉ ዶ ኤርትራን ሱዳንን ናብ ሽግር ትኸይድ ኣላ ዶ ኢሎም ፕሮፓጋንዳ ክሰርሕሉ ዝፍትኑ ዝነበረ ተወዲሉ ኤርትራን ሱዳንን ፅቡቅ ዝምድና ከም ዘለዎ ንሪኢና ኣለና ስለዚ ኣብዚ ጉዳይ ናይ ቤጂንግ ኤርትራ ምስ መን ተረኺባ ኣላ ድሮ ኣብ መንጎ ክልቲኦም ዘሎ ኤርትራ ምስ ናይ ሱዳን ምስ ሳውት ሱዳን ምስ ሶማልያ ፅቡቅ ዝኾነ ዝምድና ገይራላ እዚኣቶም እቶም ኣገደስቲ እዮም ንዓና መዳውብትናን ጎራብትናን ስለ ዝኾኑ ፕሮባብሊ ምስ ኬንያ ይራኸብ ክኸውን ናይ ግብፂ ኣይከደናሉ ምክንያቱ ቅድሚ ወርሒ ቢሉ በቲ ናይ ዓረብ ዝበሃል ዝነበረ ምስ ፕረዚደንት ናይ ቻይና ተራኺቡ ስለ ዝነበረ ሕጂ ልኡኽ ሰዲዱ ዝህሉ ዝኸውን ኦፍኮርስ እምበር ገለ ካብቶም ዝዓበዩ ካልኣይካ ድሕሪ ወርሒ እውን ኣብ ራሻ ክራኸቡ ስለ ዝኾኑ ብሪክስ so that's also another thing በዚ ኮይኑ በቲ እንታይና ንርኢ ዘለና እዚ ጉዳይ ልዑል ኣገዳስነት እናረኸበ እቲ ዞባዊ ጉዳይ ድማ ምናልባት ብዙሓት ሰባት ኤርትራን ኢትዮጵያ ንራኸቡ ዶ ዝኾኑ ዝብል ትምኒት ሓሳብን ባህግን ዘለዎ ሰብ ውሑድ ኣይኮነን እቲ ኩንነት ግን ምናልባት ኣብዚ እቶም ተጋሩ ዝብልዎ ዘለዎ ስምዑ
የሉዓላዊነትና ዴሞክራሲ ፓርቲ በህወሓት ውስጥ ከተፈጠሩት ቡድኖች አንዱ ከኤርትራ መንግስት ጋር ምስጢራዊ ግንኙነት እንዳለው እንደሚያውቅ ትላንት በሰጠው መግለጫ አስታውቋል። በህወሓት ውስጥ የተፈጠረው ቡድናዊ ክፍፍልና ከአዲስ አበባና አስመራ ጋር የተፈጠሩ ምስጢራዊ ግንኙነቶች ወደ ህዝቡ ተጋብተው ለትግራይ አደጋ ይዘው ይመጣሉ ሲል ያስጠነቀቀው አረና የህወሓት አመራሮች ልዩነታቸው የግልና የቡድን ጥቅሞችን ለማስከበር የሚደረግ ፍጥጫ የወለደው ነው ብሎ እንደሚያምን ገልጧል። በትግራይ አሁንም የጦርነት ስጋቶች የሚታዩትና የጦርነት ነጋሪት ስራሕ ንፍጠረሎም መንእሰይ ይበርስ እዩ ዘሎ ይኸይድ እዩ ዘሎ እንታይ ኢና ንርኢ ዘለና መጀመርያ በረኸላ ኣለኹም ከመይ ጌርኩም ትተሓላለዩ ነርኩም ባዕልኩም ንባዕልኩም ተገማሃደው ከተማ ምስኣቶም ኣብ ክልተ ክትኮኑ ኣብ ግዝገዛና መፅኹም ኳ ክትድቡስና ይግባእ ሕማቕ ደረኺብካ ብዝኾነ ይኹን መንገዲ ከውቀሰና ዝግባእ እምነት የለና ሕዚ ካሊእ ኣፈላላይ ሓሳብ ዝበሃል የለን ሓሳብ ዝሓስብ ሰብ ናይ ሓሳብ ኣፈላላይ ክህልዎ ዝኽእል ዳርጋ ክርክር ኣይ መንግስቲ ረኪቦም መፅኦም ብዘይ ፈቓድ ፕሪቶርያ ዝበሃል ፈሪሞም መፅኦም ዝብል ግን ድሕሪ 2 ዓመት ምስማዕ ስለ ዝጀመርና ኢና ሕዚ ደዋይ ወፅና እዋ እዚኣስ ዓገብ ትበሃል ኣለዋ ናብ ዝብል ዝመፃና እምበር እዚ ዝበሃል ኣነ ንህዝቢ ትግራይስ ኣብ ዝሓሸ ነገር ከውፅሐ ብዝብል ተንሟገትሞ ዙርያ ግዜና ተነባኽን ነርና ዘሎ ኣነ ተቐባልነት ዘለኒ ዝብል እዩ ኣነ ሸምኩዎ እዩ ኣነ በዘዊ ፖለቲከኛ ብባጃጅን መኪና ነቃብላ ዝበሃል ርአን ሰሚዐን ኣይፈልጥን ኣቕሽቲ ገለ ከምኡ ይግበር ነይሩ እዚ ብዚ ቆምታት እዚ ሃይማኖት ዝፈቕዶ ነገራት ኩሉ ፕራክቲስስ ብምግባር ኣቀባብላ ይግበር እዩ ኣቦና መፅኦም ኢልካ ገለ ኣብ ፖለቲካ ግን ከምኡ የለን ኣብ ፖለቲካ ዘሎ ናይ ኣዳራሽ ኣኼባ ኣሎ ደጊፍካን ተቃዊምካን ሰልፊ ይካየድ እዩ መራሒ ተመዲቡልና ኢልካ ግን ብጥሩምባን ብግዛዕ ነቀባብላ ከምቶም ዝበልኩ ኮይም ብሓፈሻ ኣብ ትግራይ ዘሎ ሓሸውየ ነዚ ይመስል ምስ ኤርትራ ዕርቂ ክንገብር ኢና ይብሉ ኤርትራ ገለመለ ኤርትራ ግን ኣብዚ ጉዳይ ናቶም የላን ኤርትራ ኣብ ዝመልከታ ጉዳይ ምዝምልከቶም ባእታታት ትዛረባላ ጉዳይ ናይ ኢትዮጵያ ግን ጠቕላላ ሚዩት ጌራቶ ከም ዘላ ብዛዕባ ዝኾነ ይኹን መግለፂ ክትብ ከም ዘይደልን ብተደጋጋሚ ግን ንኤርትራ ኣብ ትናቶም ዓንኬል ንኽእትዋ ላዕልን ታሕትን ይብሉ ከም ዘለዉ ኢና ንርኢ ሓንሳብ ህወሓት ምስኦም ይዝራኸብ ዘሎ ሓንሳብ ነቲ እናበሉ ሽም ኤርትራ ከይተጠቕሰ መቸም ኣይውዕልኒ ዘሎ ናይ መወዳእታ ለበዋናተይ እዚያ ያሎሚ of not speaking out, of not publicizing what we do, of not doing a PR, public relations or communications campaign about what we do. We have to get away from it and actively campaign about what is happening because these are some very, very good practices. You know, when you put money እዚኣ ክርስቲን ሓንቲ ካብተን ናይ ዩኤን ሬሲደንት ወይ ከዓ ናይ ዩኤንዲፒ ሰራሕተኛ ዝነበረት እያ ብዛዕባ ኤርትራ እንታይ ኢላ ኤርትራ ብዙ ፅቡቅ እናሰርሐት ንዓለም ዘይትነግር ስራሕታ ዝገበረቶ ዘይትገልፅ ሃገር እያ ድኽመት ናይ ኤርትራ ድማ ኣብ ፒአር ኣብ ሚድያ እዩ ዘሎ እያ ትብል ዝግበር ስራሕ ኩሉ ንህዝቢ ክንገር ክኽእል ኣለዎ ወይ እውን ንዓለም ደረጃ እውን ክፍለጥ ክኽእል ኣለዎ ኣቢሲ ምስ ናይ ጅቡቲ መራሒ ቡን እንተሰትዩ ወይ እውን ኣጋጣሚ ኣብ ሸቓቕ ኣነ ዝፈርድ ኣለኹ ኣብ ሸቓቕ ክሸኑ ከለዉ ተሳኢሉ ከየውፅኦ ምክንያቱ ምስ ዝቐረቡ ኣብቲ ሶሻል ሚድያ ንዑይ ክዝርጋሕ ዝውዕል ኦፍኮርስ እዚ ኣገዳስነት ኣሎ ማለት ኣይኮነን ግን ኣገዳሲ ፒአር ግን ኣድላይ እዩ ርክባት ክግበር ከሎ ንህዝቢ ኣብዴት ምሃብ ኣገዳስነት ኣሎ ኤርትራ ድማ ወላ ኣብቲ ውሽጢ ዓዲ ትገብሮ ብዙሕ ስራሓት ከምቲ ዝድለ ኣይዋዕዋዕን እዩ ስለዚ ኣብዚ ዝያዳ ክሰርሑ ከም ዘለዎም ፅቡቅ ዝኾነ ሪኮመንዴሽን ይባ ነይራ እቲ ሚድያ ናትና ድማ ነቲ ፅቡቅ ናይ ሕብረተሰብና ንቅድሚት ንኸነምፅእ ክንፅዕር ክንክእል ኣለና ከምቲ ፀላእቲ ኤርትራ ሕማቓ ንኸምፁ ለይትን መዓልቲ ዝደኽሙ ዘለዉ ንኣብነት ኣብዚያ ነዚያ ክበኩየ ናይ መወዳእታ ይሓሰብኳ ነይረ ግን ኣገዳስነትካ ስለ ዘለዎ ኩሉ ሰብ ክፈልጦ ክኽእል ኣሎ እቲ ሚድያ ብዛዕባ ኤርትራ ክዛረብ ተኮይኑ እንታይ ዓይነት ሓበሬታ ከውፅእ ዝደሊ ንናይ ሓበሬታ እዩ ሚድያ ምዕራባዊ ሚድያ ንደገ ከውፅኦ ዝመርፅ ብዛዕባ ኤርትራ ክኾን ከሎ there was a video እንተረኺበያ ክበኩም እየ let's ቢቢሲ ዝገበራ ቪድዮ ማለት እዩ about these conditions that encourage Eritreans to flee their country. And I'm sure their officials would have a completely different narrative to counter that. What do they say when they're asked why so many are leaving?
Well, the Eritrean government officially in engagements usually refer to economic conditions in the country, refer to Eritrean refugees as economic migrants, denying the fact that Eritrea has been a dictatorship since 2001. It's the only country in Africa without any independent media. It's one of the few countries in the world without any civil society, any elections, any political parties, any civil society, and where people have absolutely no power over their reality. And because of that, the government has full control over every aspect of their lives. እዚያ እንታይ ትብል ሕጂ ቢቢሲ ስለምንታይ ነዛ ሰብ እዚኣ መድረኽ ሂብዋ ኩሉ ግዜ ቢቢሲ ነዚኦም እዩ መድረኽ ዝህብ ዋይ ብዛዕባ ኤርትራ እንታይ ዓይነት ኣጀንዳ ከመሓላልፉ እዮም ዝደልዩ ኩሉ ግዜ ኣሉታዊ ስእሊ this is the part ናይቲ part and parcel መሰረታዊ መበገሲ ናይቲ regime change strategy እዚ እቲ ዓብይ ፕላትፎርም ዝበሃል ዝነበረ ዩቱብ እዚ ቢቢሲ ድዩ ሲኤንኤን ድዩ ዶይቼ ቬለ ድዩ ካልኦት ምዕራባውያን ሚድያታት ነዚ ናይ ኤርትራ ኦፖዚሽን ንዑጥራ እዮም ዝህቡ ሓደ ኤርትራዊ ከም ተራ ኤርትራዊ ነቲ ኣብ ኤርትራ ዘሎ መንግስቲ እንተዝቕበሎ ነይሩ ኣብ ቢቢሲ መፅኡ ኤርትራ ከም ካልኦት ሃገራት ኣፍሪካ ቻሌንጅስ ኣለዋ ብድሆታት ኣለዋ ልዕሊ ኩሉ ድማ ብርቱዕ ዝኾነ እገዳ ኣለዋ ነቲ መናብሮ ናይቲ ህዝቢ ከቢድ ዝገብሮ ንኽነብር ንኽሰርሕ ብድሆታት ዝፈጥር መድረኽ ኣለዋ ዝኾነ ነገር ክገብር ኣይትኽእል ዘላ እንድሕሪ ኢሉ ምስቲ ናራቲቭ ናቶም ምስ እሶም ዝደልይዎ ስለዘይ ከይድ ቢቢሲ will never give you a chance ነዚ ዓይነት ዘረባ ክትዛረቦም ትኽእል ኤር ክገብርዎ ግን ናብቲ ህዝቢ ከመሓላልፎ ይደልዩን እዮም እንታይ ክትብል ኣለካ ኣብ ኤርትራ ዘሎ መንግስቲ እቲ ዝኸፍአ መንግስቲ ሰሜን ኮርያ ናይ ኣፍሪካ እዩ ከምዚ but in reality ኤርትራ እዚኣ ሰብ እዚኣ ንኣብነት ኤርትራዊት እያ ኦኬ ኤርትራዊት ኮይና እንታይ ክትብል ትፅበያ ኣብ ልዕሊ ኤርትራ ብምዕራባዊ ዓለም እንታይ ወሪዱ ኣሎ ንክንደይ ዓመታት ስለምንታይ እገዳ ክወርድ ኪኢሉ የስ እቲ መንግስቲ ክፀልዎ ትኽእሉ ኢኹም እቲ እገዳ ኣብ ኤርትራ ዘሎ ግን ነቲ መንእሰይ ዝኾነ ነገር ንኸይገብር ኢማጂን ንስኻትኩም መብዛሕትኡ ሰብ ኣብ ቢዝነስ ስለዘየለ እምበር ቢዝነስ ኣለካ ነቲ ቢዝነስ ናትካ ግን ባንክ ኣካውንት ኣይፍቀደካን እዩ ትሕሎም ካብዚ ምዕቡል ዓለም መን እዩ ካሽ ሒዙ መፂ ክኸፍለካ ዝኽእል ኤርትራ ካብ ደገ ክትገዝኦ ትኽእል ነገር ዝኾነ ይኹን ነገር ከቢድ እዩ ንኤርትራ ስለምንታይ ካብቲ ስዊፍት ሲስተም ተኣልያ ኣላ እኽሊ ንክትገዝእ እንተኮይና ሽግር እዩ ኢማጂን ናይ ኤርትራ ገዛኣይ መፂኡካ ኣነ ክንዲዚ ቴሌፎናት ክገዝእ ደልየ ኣለኹ ይብል ሓደ ማለት እዩ ንዱባይ ከይዱ ክገዝእ ይመፅእ ኦኬ ብካሽ ሃበና ዝብለካ ውሑድ ግዜ እዩ ካሽ ይመን እዩ ብባንኪ ትራንስፈር ዝኸውን ምክንያቱ 50,000 ካሽ ተሂብካዮ ከመይ ገይሩ ኣብ ባንኪ ክትእትዎ ሃበይ ኣምፂኻ ገለ ክመፅእ እዩ ስለዚ ብባንኪ ክፈለኒ ክብለካ ብባንኪ ክኸፍል እንተኮይኑ ድማ ኤርትራ ሳንክሽን እያ ብካልእ ዘራርባ ኣብቲ ስዊፍት ስለዘየላ ባንኪ ናይ ኤርትራ ኣብቲ ባንኪ ናይ ካልኦት ከሰጋግራ ይክእልኒ ነዚ ዘይተኣምኑ እንተኮይንኩም ኣነ ኤርትራዊ የልኩም مش عبي إيرترا هليهم أبي أوروبا خلهم أنا إيرتراوية لكم أب ستوك ماركت إنفست قبر أكاونت خد كفت فتنو إيرترا سانكشنز لزغنت نسخة كم إيرتراوي إنفست قبر يفك أركاني أب جرمن ناتقمت كهذا لك باسبورتنا إيرترا تهيب كايم أيفكروا الكاني إيرتراوي أيفك أردون إنفست قبر سلامتاي إيرترا سانكشن تهجر لزغنت أيكون نتمنى كسب إيرترا زول أبز مسي خانسخة كندي فيديو تات الجزم سألكم إتجدا أبل الحزبيو زخانة وزيجا أنا إيرترا زخانة بيزنس كجبر دبي تخيل شجري زكاة كالا أكاونت هفتا عدك خفت على كالي كم كالا أكال أكتر جبر خلاله سلزي إتجدا زفت روزلوس أجمع كتقول أتخلده إثيوبيا أمريكا إيرترا نتي وعل كوميشن دوب بين وزن بري سلزي تحاسون عمتات وعيفانيرا تهاجر ولا ون بإنترناشنال بيتفردي تدانيان تنبرت نتي بينجن إثيوبيا نتيجاتو أمريكا إيرترا كوفي لخمسة نبرت أبي بيساي متني never أي متني زي كل جزء the same قانقا نحن تهاجر كن وراينا هزبا خنا وصينا كان الداخمينا وكل خنا المساينا شو كنت رنفاينا نزبل سلاي كان محجد ما تعرف وازنا برا سلاي ليتم حتى عندما نبقى جزء زنبحو هيكوننا بجزء كينات الجون انتقونه كم زين تلو إيرترا برجع بالله that's why أوروبيان هجي وجد سكرنا خجمر في التنزلوا that's why يوكريناويان كاب عندهم دي وصو تمرت تطويل الله بيوكرين ترجعون لهم من سياد دك يوكرين بفلا دك تبعاتيو كاب عندهم كوسي كلني كلها تم دمانة جنبارك خذ لهم قلت تعليم وسيله من أبكينات كاتوا لهم واي أبكينات زل الحجر كم عينة من قديات خطل نيوكريناويان جن جبنت بتصبر لهم زبلة مالا بأوروبا nobody زبلة ميلن إيرترا ما أبحث سكينات يعني by the way أكلت شنا عصرت شدشن برتوس خنا كينات خايدين زينة كلتش كلتش استوى دوجايت ولا كل جزء وجي كان نيرو أبكنيات مع التنازلات كل جزء وتحضراوي جريتش يجات نيرو إثيوبيا كل جزء إيرترا مع التنازلات كتبل كلا كل جزء مسفتني يوم نيرو نتبع حالتي نبحثون قيرو it's always a strategy نهي واحد نتبع التنازلات مع الحزن قيرو كل جزء مسفتني يوم نيرو guess what بزعبازك الزهرة بيد اليوم كل جزء نتبع وجنا إيرترا زلوا
نتوجه إيرترا زلوا إذا كان تايو كم يجرك نتي دائما مسيت نتسرعات تسيطنو نتهاجر تسيطنو زلزي كل تجرا أمريكا جراتو زلا قبل عليه تسرعات يزبال نو قبل عليه يزبيو ما دهانيت كجزاء كل منجستنا إيرترا نا إيرترا أنت ده أمينكم إذا جرات تمسس على فنزويلا زجبرو كم جنوسايد وهي هلكيت كم سفت ما يزجلس تجرا هلكيت يدفت منيري لما أب إيراق زفت ما كيت كمان ببو well documented research زي إذا عبير تراقوا كم عبري تخوت سلو زي دليوا سبنا خي حكم سخل كل الجرايو مدهانيت نخي تجزء سخل كل الجرايو أديه الله سلازي أزيو كبير الجرايو على تهجر أوريدك أنت خوينا زي مع بلد مخ أسراويت أب جنبارات كف بالكا وعلكا زخنا نقعد تفتير كتورنا فتنك خلقة تهجر أنت أخذ جبرت خد يس حدقتك جبري يقولوا حدقتنا جبرو كندي زي كشنقولوا فتينام كشمقال زدل لقرا ولا قات بين توهي بنت إيرترا مستيد زنبرة كنتات كتعرارتي يفتنون يرميهم جن استراتيجي تايو إذا سرعة بإيرترا زلوا كانوا وضعهم كل على نايم مسوكن الرلا كانوا كل على نايم كانت استراتيجي كم يجي رنا وضعه مسوك ساب زخنا دماء نسخة كتنك كل على لك معناته نبع على نزيا زيادة بلاتفورم زبوازلو تاب كالوت إيرترا سلزنا حتى يكونتن تاب كالوت إيرترا زيادة سلست مهارة يكونتن ويون أبي بي سي مسوك زارب زخل إيرترا سلزي اللي يكون distinguish the Eritrean مهارات له نعتاتب عدلها يبومني thanks God YouTube كال ميديا متيو قدانا إيرترا بإيرتراوين كوس خمسخل تغيير سلسلة قدم المخندي عمتات مبزحت زي ميديا وحدات نير بي بي سي سي ان سلسل قدانا إيرترا كسمع يكلني بس عرفت غير يقاوي حساب لكم ببزغل بحفش عقل تي دمتنا هيزب كوينهم نصوب دليتهم قبل نيرهم لومي not anymore بي بي سي نبعلو declines قبل سلو كامباني ناودا قص خيزلو سي ان كومو توم نعو أبوز ملالسو سبعة دما كل جزء تأجندان هايتي نصوم زدلي وزلو يوكي أمريكا زدلي وزلو أوروبا هبرز زدلي وزلو ولا أنت أوجدا بحقنا بنا يو إن حقي حنت هاجر أبعد كار هاجر الجدا كتورد كم زابير تراجع تزلا illegally international laws تحسي مسألة بالله كجد زغلاب عالم يو إن ترايو السون بدي يفتحوا قبل الإيرترا جرا جيرنيرون ديجن in general كجد زغلت security council كقلت كأسرع حدن قبل الإيرترا وريزو لو صنع جدا أمريكان أوروبا حبرتن بناتهم سلطان يمجرون مزلو ስለዚህ ዝኾነ ጭብጥ ድማ ዝኾነ ኤቪደንስ ድማ የቕርቡ ዝኾነ ሃርድ ኤቪደንስ ዝን ተገይሩ ዝብል ጭቡጥ ዝኾነ ሓበሬታ የለን ቤት ፍርዲ እውን ኣይከዱን ጀስት ፊሊንግ ናቶም ደስ ስለ ዝበሎም እገራ ውሪዶም ኣሎ እቲ ሃገር ድማ ዋጋ ተኸፍለሉላ ኣክንዲ ንዑ እቲ መንግስቲ ኣብ ኤርትራ ዘሎ ካብቲ ዝነበረ ናብ ዝገፁ ዝኸይድ ዘሎ ስለምንታይ እዩ ውግእ ስለ ዘጋጥሞ ተፅዕኖ ስለ ዘጋጥሞ ምናልባት ኣፉ ክትዕፅዎ ተደሊኻ ነቲ መንግስቲ ዝኾነ ነገር ኩሉ ነገር እለዮ then you can talk መንግስቲ ኩሉ ነገር እለዮ ላ ብዕልዩ ዘሎ ፀገም ድሕሪኡ ድሌትካ ክትዛረብ ትኽእል ናተይ ርእቶ እዚኣ ከምዚ ዓይነት ሓበሬታ ክመፅእ ከሎ ድማ ከምዚ ጌርና ክንግንዘቦን ክንፈልጦን ስለ ዘለና እየ ዝበኩም ዘለኹ ኣናይ ሆፕ ካብዚኣ ገለ ነገር ተማሂርና ክንከውን ተስፋ ገብር ናይ ሎሚ ኣርእስቲ ኣብዚ ጉዳይ ፕሊዝ ላይክ ግበሩ ሰፖርት ግበሩ ናትኩም ርእቶ ግደፉ ኣብ ዝኾነ ነገር ከሎ ድማ ነዚ ዘሎ ምዕባለታት ናራኹ ሓበሬታ ከቕርበልኩም እየ ብዚኣ ጥዕምቲ ደርፊ ገትፈኩም عدنا نولتي نعني ملك ترانا تحدث نعنا يمنسي كتب لسي نعنا يقولعو بلس عكات كتبلعو قبو قبو أخران زي سفركا أبوتا إنوي حز خرتتكا فحجن رحيلنا ويل حوكا لمن مستعمو كتعملكا نعنا يبلك كميلا نروما عدد إليان كموني كساب جافعة جرمن كاب جريخ فرنسا كاب نيدرلاند دنمارك سويدن بعل لندن يبل نعونا يعدي عدينا نمولتي نعوني ملك ترى نخت حدث نعنا يمنسي لسي نعونا يقولعو بلسن عكات كتبلعو كميلا نروما عدد إليان كموني كساب جافعة جرمن كاب جريخ فرنسا كاب نيدرلاند دنمارك سويدن بعل لندن سمين أمريكا واشنطن نيويورك سكيركا ولا بوسطن شيكاغو أتلانتا لوس أنجلس كاب سان فرانسيسكو ملو US نعونا يعدي عدينا نبولتي نعوني ملك ترى نخت حدث نعنا يمنسي لسي نعونا يقولعو بلسن عكات كتبلعو كاب تورنتو كندا كاب جاف علم كاب أوستراليان ملس بسلام كاب هندي كاب إسيا ناب عد السقم عدنا نلنا إيرترا لملم عنا يبل